ዝኸበርኩም ስድራ ቤት ሆርን ኦፍ ኣፍሪካ ቲቪ፣ ኣብ ካልኣይ ክፋል ዕላል ሰውራ ምስ ገዲም ተጋዳሊት መስራቲት ናይ ምንቅስቓስ ደቂ ኣንስትዮ ኤርትራ ኣብ ሰውራ ኤርትራ ተጋዳሊት ብፀይቲ ኣምና መለኪን ተመሊስናኩም ኣለና። እዚ ካልኣይ ክፋል እዩ። ተስፋ ገብር እቲ ቀዳማይ ክፋል ተኸታቲልኩሞ ክትኮኑ። ኣብዚ ካልኣይ ክፋል ከዓ እቲ መድረኽ ካብ 1970 ንስዕብ ኢና ከነብሎ እሞ፣ ደጊምና እንኳዕ ብደሓን ተራኸብና ብፀይቲ ኣምና። እንኳዕ ደሓን መጻእኩም። ግርም። እቲ ዕላል ኣዝዩ መሳጢ እዩ። እቲ ዝኽርኺ እውን ልክዕ ነቲ ዝሓለፈ ልክዕ ከምዚ ሕጂ ህያው ዘሎ ጌርኪ ብመሳጢ ቀራርባ ከተቕርብዮ ዘለኺ እሞ፣ ብስም ኩሎም ተዓዘብቲ ደጊመ ኣመስግነኪ። ስለዚ ካብቲ ካልኣይ ክፋል ዝገደፍናዮ፣ ናብ 70 ገጽና ኢና ተገማጊምና ዘለና። 69 ነታ ማሕበር ደቂ ኣንስትዮ መጀመርያ ግዜ ኣብ ካይሮ መስሪትክንኣ 13፣ 14 ትኾና ደቂ ኣንስትዮ ዲኽን ሓቀይ? 12 ነርና። 12። ስለዚ ካብኡ ንደሓር 70 ካይሮ ተመሊስኪ ትምህርቲ ትቕጽሊ ኣለኺ። እቲ ብዛዕባ ናይቲ ማሕበርን ካልእ ንጥፈታትን እንታይ ኣሎ ዝኽርታት ናትኪ ኣብ 69፣ 70 ኣብ ካይሮ ኣብ ካልእ ዑደታት ትገብርዮ ነበርኪ? ብጀካ ኣብ ሃገራት ዓረብ ከ ኣብ ካልእ ሃገራት ዑደት ብናይ ጉዳይ ናይ ሰውራ ጌርኪ ዶ? እወ፣ እሱ ጉባኤታት፣ ኣብ ኩሉ ጉባኤታት ናይ ብፍላይ ዓዲ ዓረብ ንሳተፍ ነርና። ኣብ ሱርያ፣ ኣልጌርያ፣ ቱኒዝያ፣ ሞሮኮ፣ ዓዲ ጥልያን፣ ደሓር ክንመጽእ ኢና ከማን ኣብ ጀርመን ናይ መንእሰይ ፌስቲቫል፣ እዚ ኩሉ መምክን ክገልጾ ክእል እየ። ስለዚ እቲ ምንቅስቃስና ተቅሪበን ወዲአ ነይረ፣ ኣብ 71 ትምህርቲ ወዲአ እሞ ኣብ ጁን ኢና ንውድእ። ካብኡ እቲ ምንቅስቃሰይ ቀንዲ ንሰውራ ኤርትራ ነይሩ። ፉል ታይም ሬቮሉሽነሪ ክትኮኒ ማለት እዩ። ሙሉእ ግዜኺ ሰውራዊት ተቓላሲት ክትኮኒ። እወ፣ ልክዕ። ስለዚ ኣብዚ ግዜ ሰውራ ኤርትራ እውን ብሓጎጽጎጽ እዩ ዝሓልፍ ዘሎ። ምፍላይ መጺኡ፣ እቲ ናይ ምእራም ምንቅስቃስ ዝበሃል ካብ ተጋድሎ ሓርነት ኤርትራ ተፈልዩ ናይ በይኑ ህዝባዊ ሓይልታት ክኸውን ኣሎ። ኣብ ውሽጢ ጀብሃ ሕጂ እንታይ ነይሩ እቲ ምዕባሌታት? ናብ ቀዳማይ ጉባኤ ዶ ክንመጽእ ወይስ ቅድሚኡ ካልእ ክትጠቕስዮ ትደሊ ተዘክሮታት ኣለኪ? እቲ ቅድሚኡ ዝነበረ ዘኪረ፣ እዚ ምንቅስቃስ ሓገዝ ምሕታት፣ እታ ብዛዕባ ሰውራ፣ ተጋድሎ ሓርነት ሰብ ምንቕቓሕን ምፍላጥን ብዙሕ ተሳቲፍና ኢና። ድሕሪ ጉባኤ ዝነበረ፣ ኣብቲ ጉባኤ 71 እዩ ነይሩ፣ ውሳኔታት ወፂኡ ኢሎምና፣ ኻላስ ንስኻትክን ትንቀሳቐሳ። ዛህራ ኣይወዳእትን ነይራ ተመሊሳ፣ ኣነ ላኪን ኻላስ እቲ ናይ ሕጂ ናብቲ ጉባኤ፣ ናይ ቀዳማይ ጉባኤ ናይ ጀብሃ ኣበይ እዩ ተገይሩ? ንስኻትክን ከ ብኸመይ ኢኽን መጺእክን? ክንደይ ደቂ ኣንስትዮ ተሳቲፍክን ኣብኡ? ኣስፍሕ ኣቢልኪ እስኪ ግለጽልና። እቲ ጉባኤ ኣብ ሳሕል እዩ ነይሩ። እቲ ቦታ ይዝክሮ እዮም፣ ክንትረኽቦ ትኸውን ኢኻ ካብ ገሊኦም። ኣብ ኣር ዝበሃል ቦታ ድዩ ሓቀይ? ከምኡታት እዩ፣ ኣብ ኣር ዝበሃል ናብኡ ነይሩ። ብዙሕ ናብ መዓልትታት ተቐሚጥና ኣብኡ፣ መገዲ ከዓ መጀመርያ ግዜ ሜዳ ብእግርና ንኸይድ። ሜዳ ኤርትራ ንመጀመርያ ግዜ ኢኽን ትኣትዋ ዘለኽን? መጀመርያ ግዜ ኣቱ። እቲ ጉባኤ ተገይሩ ተመሊስና፣ ምንቅስቃስ ብሱዳን ጀሚረ። እወ፣ ሕጂ ኣብቲ ጉባኤ እንታይ ነይሩ ክትዓት ካብ ዝዝከረኪ? ውክልና ናይ ደቂ ኣንስትዮ ክትመርጻን ክትምረጻን? እወ፣ እቲ ተኻቲዖምላ እዮም ከመይ ጓል ኣንስተይቲ፣ ብፍላይ ኣብቲ ኣብኡ ዝነበረ ህዝቢ ፍልጠቱ ውሑድ እዩ ነይሩ። መሰል ናይ ደቂ ኣንስትዮ እቶም ምሁራት ተምሃሮ ገለ እዩ እምበር ካልእ እንታይ ኣድላይነት ኣለዎ ደቂ ኣንስትዮ መርሕነት ክመፃ? እዚታት ክልተ ብዙሕ ይካየድ። ላኪን እቶም ተምሃሮ ካብ ወፃኢ ዝመፁ ኣባላት እቲ ተስተሳስፎ ደው ኢሎም ምሳና መሰል ጓል ኣንስተይቲ። ንሕና እውን ሓንቲ ገደፍና እቲ ውሳነ ኣሕሊፍናዮ። ሕጂ ክንደይ ደቂ ኣንስትዮ ተሳቲፍክን ኣብዚ ጉባኤ? ሰለስተ ኢና ነርና፣ ሰለስተ ሰብ ኣይነበረን፣ ሰለስተ ኢና። ንሱ ከዓ እታ ኣሰናዳኢት ሽማግለ እያ፣ ንሳ ቀንዲ፣ ኣነ ዛህራው ሓንቲ ሰልዋ ትበሃል ነይራ። እንሱ ሂቦምና። ካልእ ከማን ዋላ እንተመፅአንሲ ሓቂ ዘረባ እቲ ትሕዝቶ ሽዑ ዝነበረ፣ ንሕና እኮ ዕድል ረኺብና ካይሮ ተማሂርና እንታሽሙ ጌርና እምበር ኣብ ሱዳን ዝነበረ ህዝቢ ኩሉ ስደተኛ እዩ፣ ኣይተምሃሩን። ትምህርቲ ዛት ኣብ ሱዳን ብዙሕ ዕድል ኣይነበረን። ወከማን ውድባት ኣይነበራን፣ ንሳተን ጉጅሌታት እየን። ገና እቲ ማሕበር ደቂ ኣንስትዮ ከም ማሕበር ኣይቆመን ነይሩ። ንሕና ወኪላት ናይ ኣንስቲ ኢና እምበር ከም ማሕበር እቲ ናይ ካይሮ ናይ ጨንፈር እዩ እምበር ማስ ምሉእ ደቂ ኣንስትዮ። ላኪን ንሕና ብሽመን ክንዛረብ ማለት እዩ። ሕጂ እቲ ናይ መጀመርያ ጦብላሕታ ናትኪ ኢምፕሬሽን ብዛዕባ ሜዳ ተጋደልቲ ንመጀመርያ ክትርኢ ዘለኺ ማለት ሲ ኣብ ሜዳ ኤርትራ ተጋደልቲ ብረት ዝዓጠቑ ከመይ ተሰሚዑኪ? ወላ ሕጉስቲ ነይረ፣ ማዕኒ እቲ ናብራ ሕማቕ ነይሩ። ላኪን ሕጉስቲ ነይረ ምስቶም ተጋደልቲ። እቲ ሕልሚ ኣብዚ ከምዛ ናፅነት ሕጂ ረኺብና ዘለና መስለኒ ነይሩ። ላኪን ሕጉስቲ ነይረ በስ ኣብቲ እስኪ ዲቴይልስ ቅሩብ ዝርዝር ኣቢልኪ፣ ብከሰላ ኣቢልክን ዲኽን ኣቲኽን ኣቲኹም? በርሱዳን ጌርና ኢና፣ በርሱዳን ጌርና። እቲ ጉዕዞ ብእግሪ ብገመል ከመይ? ብእግሪ፣ ወላ ሓንቲ። ድሓር ኣብ መገዲ ኣብ ሓደ ቦታ ማይ ተሳኢኑ፣ ማይ ዕቋር ተረኺቡ። እዚ ማይ ዕቋር ከዓ ምስ ሰተና ብዙሕ ሰባት ውፅኣት ብዙሕ ሓገዝ ብዙሕ ተረኺቡ መገዲ እንድዩ። ላኪን ንስኺ ሕጂ ተፃዊርክዮ ዶ እቲ ጉዕዞ፣ ነዊሕ ጉዕዞ ናይ እግሪ? ኣይሓመምክን? ላ ኣይሓመምኩን፣ በስ ድልየት ነይሩኒ እዛ ሰውራ እዚኣስ። ወላ እኮ ዋላ ሓታ ኣይሓመምኩን፣ ካብቶም ዝሓመሙ ኣይሓመምኩን፣ ፅቡቅ ነይሩ። ስለዚ ኣድናቆት ረኺብኪ ዶ ትኾኒ ምናልባት ካብቶም ተጋደልቲ ተፃዋርነትኪ? እቶም ተጋደልቲ እቲ ናተይ ወረ ኣለዎም፣ ኣነ እንቀሳቀስ ይፈትውኒ እዮም፣ የኽብሩኒ እዮም፣ ፈትውኒ እዮም ነይሮም ብሓቂ። ካልእ ምናልባት ኣብቲ ጉባኤ ታሪክ ታሪክ እንድዩ፣ እንጂ ታሪክና እዩ ንኩልና ማለት እዩ። ኣብቲ ናይ ህዝባዊ ግንባር ንሃሉ፣ ኣብ ተጋድሎ ሓርነት፣ እዚ ኩሉ ናይ ሓባር ታሪክ እዩ። እቲ ሕሉፍና እዚ ናይ ኣርባዓታት ዝነበረ ታሪክና እዩ። ሕማቁን ፅቡቁን ናይ ሓምሳታት ከምኡ ናይ ስሳታት እናበልና፣ ኣብዚ ቀዳማይ ሃገራዊ ጉባኤ ሓደ ዘሕዝን ውሳኔ ክንብሎ ንኽእል፣ ምናልባት ምስቲ ፖለቲካዊ ብስለት ናይቲ ግዜ እቲ ክኸውን ይኽእል ወይ እቲ ምትህልላኽ ክኸውን ይኽእል፣ ሓደ ውሳኔ ሓሊፉ ነይሩ። ሕጂ እቲ ውሳኔ ከመይ ተሰሚዑክን ወይ ከመይ ማለት ብውልቅኽስ ከመይ እቲ ጦብላሕታ ናቱ ናይዚ ውሳኔ ዘሕደረልኪ ስምዒት? ሜዳ ኤርትራስ ካብ ሓደ ውድብ ንላዕሊ ክፀውር ኣይክእል እዩ ገለ ዝብል ብዙሕ ርዳእኒ ነበረ። ላኪን እቲ ኣነ ዘይፈተኾ ነገር ኣባላት ድሕነት በዓል ዓብደላ እድሪስ በዓል ሓዮት ገለ ብዙሕ ግርጭታት ነይሩ ኣብቲ መናጥቕ ከለዉ። እዚታት እየ ዝርዳእ ዝነበረ፣ እዚ ትምረፁ እዚ ምረፁ ዝብል ኩሉ ሓደ ናቱ ገስጋስ። ላኪን እቲ ውሳኔታት እዚ ናይ ውሳነ ኣነ ብናተይ ርእይቶ ክሳብ ሕጂ ይርድኣኒ፣ ደሓር እየ ተረዲአ እምበር ሽዑ ግዜ ሓቂ ዘረባ ዝተረዲአ ጌጋ እዩ ገለ መለ ክብል ኣይክእልን እየ። ዳሕራይ ሕጂ ስታይ ምስ ኣበልኩ እቲ ፖለቲካ ምስ ተረዳእኩ እቲ ጌጋ ኣበይ ነይሩ፣ ናይታ ኣሰናዳኢት ሽማግለ እዩ ነይሩ። እታ እዚ ኣንቀፅ እዚ ምግባራ እቲ ድራፍት ክመፅእ ከሎ ሲ እወ እቲ ህዝቢ ናብኡ ዝነበረ ሓረስቶት እዮም። እንታይ ሽሙ እዮም ንሕና እዚኣ ንሕና ካልእ ሜዳ ኤርትራ ሰብ ካልእ ኣይንደሊ ምባል እንታይ ክብሉ እዮም ደሊኻ? ወላ ሓንቲ። ላኪን እቲ ብጉርሒ ዝነበረ ኣብቲ ለጅና ተሕዲርያ ወይ ኣሰናዳኢት ሽማግለ ብጉርሒ ብካልእ እዮም። ኣነ ሕጂ ኣብ መንጎ ኣብ ነፍሰይ ዝትንትኖ ዘለኹ ንኣብነት ሕሩይ ባይሪ ናይ ስታይ ነይሩ፣ ንሱ ኣቦ መንበር ናይ ናይታ ኣሰናዳኢት ሽማግለ ነይሩ። ካልኦት እውን ነይሮም። ሕጂ ኣነ እዚ ተረዲኡኒ ኢለ ሳ የብልን። ገለ ገለ ጥሙሕ ነይርዎም ናቶም ኣብ ክበፅሑ ቀሊል መሲሎም፣ ላኪን ሕጂ ምስ ኣብ ፖለቲካ ዝያዳ ምስ ዓበኹ እቲ ናይ ቀደም ሕጂ ክዝክረኒ። እቲ ውሳነስ ክሓልፍ ኣይነበሮን። With hindsight ዝበሃል ብእንግሊዝ ምሽ ኣሎ፣ ድሕሪ ተመሊስካ ክትሪኦ ከለኻስ ስለምንታይ ከም ውፅኢት ናይቲ ውሳነ ናብቲ ዘሕዝን ሓድሕድ ኩናት ኢና ኣቲና። እቲ ሽግር ዝነበረ እንታይ መስለካ? ክልተ ተጋደልቲ፣ ሰለስተ ተጋደልቲ ካብ ሓንቲ ስድራ ቤት ኣብ ጀብሃ ነይሮም። ከምኡ ድማ ኣብ ሻዕብያ ነይሮም። ኣብዚ ናብዚ ክመቱ ከለዉ እቶም ስድሩ እንታይ ይስማዓካ? ልክዕ ናይ ኣሕዋት ናይ ሓንቲ ስድራ ቤት ኩናት እዩ። ስድራ ቤታዊ ሲቪል ዋር ከም ዝበሃል። ሕጂ ሻዕብያ ንጀብሃ ሕማቕ ትዛረብ፣ ጀብሃ ከማን ንሕና ዛቱ እቲ ኢንፎርሜሽን ዝቡና ዝነበሩ ካልእ እዩ። ስለዚ እቲ ጎስጓስ እዩ ሕማቕ ነይሩ እምበር ሽዑ ሓሲብካ እንታይ እቲ ሜዳ ኤርትራ ንኩሉ ኤርትራ ዓባይ ንኩሉ ትወስድ እያ ይግበሩ ወይ ይሰማምዑ ድብል እኳ ርእይቶ ኣይወረደን ወይ ይምክን ኣይፈለጡ። ደሓር ምስ ዓበኻ፣ ምስ በሰልካ፣ ምስ ተረዳእካ ከምዚ ጌርና እንተንኸውን እዚ ኩሉ ይመፅአን ትብል ኢኻ። ልክዕ እቲ ወይ ብዳያሎግ ብዲሞክራሲያዊ ልዝብ ክፍታሕ ዝግብኦ ዝነበረ ናብ ኩናት ሓድሕድ ኣስዒቡ ንዝቐፀለ 2 3 ዓመት ክሳብ 74 ዶ ቀፂሉ ሓቀይ እቲ ሓድሕድ ኩናት ተዘይተጋገ? መንእሰይ ናብኡ ዝተሰውኡ እዚ ኣዝዩ ዘሕዝን እዩ። መድረኽ ናይ ታሪክ እዩ። ማለት ከም ሓደ ክፋል ናይ ታሪክና ከይዘከርና ኢኻ ክንሓልፍ ኣይንኽእልን። ስለምንታይ ብኡ ዝሓለፍክ ስለ ዝኾንክ። ብዝኾነ ብዙሕ ኣብ ኔጋቲቪቲ ኣብ ኣሉታዊ ክስታይ ከእትወኪ ይደልን። ናብቲ ካብ ጉባኤ ስለዚ እንደገና ንካይሮ ተመሊስኪ ማለት ድዩ ትምህርቲ ክትወድኢ? ካብ ጉባኤ ቅድም ኣብ ሱዳን ተንቀሳቒሰ፣ ካብ ሱዳን ንስዑድያ ከመን ከይደ። እዚ ናይ ውፅኢት ናይ እንታይ ናይ ጉባኤ ክንገብር ካብኡ እንታይ ሽሙ ካብ ሱዳን ምንቅስቃስ ምስ ጀመርኩ ናይ ቀደም ዝነበረ ሱዳን ጋና ሕማቕ ነይራ። ሽዑ ግዜ ኣንፃር ኒሜር ሙሽ እቲ ናይ ፈተና ናይ ዕልዋ ዝተገብረሉ ፈተና ሕጂ ጀብሃ ተዘይተጋጌ ማሕጁብ ዝበሃል እቲ ናይ ሽዑ ናይ ዴሳውያን መራሒ ሽዑ ድዩ ተቐቲሉ ወይስ ቅድሚኡ? ሕጂ ጀብሃ መርገፅ ሒዛ ምስኡ ምስቶም ዕንዋ ዝገብሩ። መብዛሕትኦም ናይ ፀጋም ናይ እወ። ሕጂ ንሕና ምንቅስቃስ ምስ ጀመርና መንግስቲ ሱዳን ዓቕልና ኣፅቢባትና። ሓደ ተጋዳላይ ሕጂ እውን ኣሎ፣ መሓመድ ዑመር ያሕያ ወኣነ ጠዋሊ ሒዞምና፣ ንስኻትኩም ዛት ኣብዚ ዓዲ ክትቅመጡ ይፍቀደልኩም፣ ካብዚ ዓዲ ካብ በር ሱዳን ሒዞምና ብፀጥታ ገይሮም። ኣነ ናብኡ ነይረ፣ ንሱ እኳ ካርቱም ነይሩ። ፀጥታ ገይሮም ኣብ ካርቱም ወደሓር ካብ ገዛ ንወፅእን ክሳብ ንገይሽካ። ሕጂ ኣነ ትምህርቲ ወዲአ ኣበይ ክኸይድ? ኣነ እኳ ምንቅስቃስ ኣብ ሱዳን ክሰርሕ ተረዳዲእና። ኸላስ ኢሎምኒ፣ ንስኺ ሕጂ ዕራቅ ከይዲ ኣብቲ ቤት ፅሕፈት ናይ በግዳድ ኣብኡ ትስርሒ ንርኢ ኢና። ከይደ ኣብቲ ቤት ፅሕፈት ናይ ዕራቅ 72 መጀመርያ ሓደ ዓመት ኣብኡ ሰሪሐ። ላኪን ኣብኡ ከለኹ ኣብ በግዳድ ከም ኣባል ቤት ፅሕፈት ኮይነ፣ ግን ኣብኡ ከለኹ ብዙሕ ጉባኤታት ይሳተፍ ነይረ፣ ናይ ኢንተርናሽናል ውመንስ ኮንፈረንስ ናይ ዕራቅ ናይ ሱርያ። ካብ በግዳድ ይኸይድ ነይረ፣ ፓስፖርት ነይሩኒ ናይ ሶማል። ከም ኣብዚ ግዜ እዚ ሕጂ ምክርቲ ተጋዳሊት ኮይንኪ ኣለኺ ማለት እዩ። ኸላስ። ከም ዴሊጌት ወኪል ናይ ጀብሃ ናይ ደቂ ኣንስትዮ ኮይንክስ ትዕደሚ ነርኪ ማለት እዩ ብዙሕ። ስለዚ ዲፕሎማሰኛ ናይ ምዃን ኣንፈት እውን ትሕዚ ኣለኺ ማለት እዩ። እወ፣ ዝኾነ ጉባኤ ናይ ሓረስቶት ይኹን ናይ ጀብሃ ወኪለ ቦርድ ብሽም ጓል ኣንስተይቲ ይዛረብ ነይረ። ካብኡ ኣብ መወዳእታ 72 እቲ ፌስቲቫል ናይ መንእሰይ ነይሩ ኣብ ጀርመን። ጀርመን ምዕራብ ወይስ ጀርመን ምብራቕ? እቲ ሶሻሊስት? በርሊን፣ እዚ ናይ ሽዩዕይን እንታይ እዮም፣ በርሊን እዩ። ምብራቕ ጀርመን፣ እቲ ናይ ሶሻሊስት GDR ትበሃል፣ ጀርመን ዲሞክራቲክ ሪፓብሊክ። ኣይዋ፣ ሽዑ ናብኡ ነይሩ ዕድመ መፂኡና። ኣነ ኻላስ ኣብ ሱርያ ተፀውዐ ኢሎምኒ፣ ኻላስ ኣብቲ ናይ ጀርመን። ብምንታይ ፓስፖርት ትንቀሳቐሲ ነርኪ ከም ትኾነ ኣብዚ ግዜ? ሶማል። ናይ ሶማል? ኦኬ። ስምኪ መን ነይሩ ሽዑ? እታ ሽምኪ ናይ ብሓቂ ወይስ ናይ ሶማል ሽም? ድሓር ፓስፖርት ካልእ ክወስድ እንድየ። እዚ ላኪን ብናይ ሶማል ሕጂ ኣብ ሱርያ ምስ ከድኩ ኢሎምኒ፣ ካብዚ ጉባኤ ምስ ተመለስኩም ንሜዳ ክትኣትዉ ኣሎኪ። እቲ ማሕበር ሰራሕተኛት ጉባኤኦም ገይሮም፣ ሓላስ ኣብ መርሕነት ተሳቲፎም፣ ኣባል መርሕነት ኮይኑ እቲ ሓላፊ ናቶም ንዓና ኢሎምና፣ ካላስ ጉባኤኽን ክትገብራ ኣለኹም። እዚ መወዳእታ ናይ 72 እዩ። ሕጂ ሱዳን ክኣትው ኣይክእልን እየ በዚ። ሕጂ ፓስፖርት ናይ ሱርያ ኣውፂኦምለይ ብሽመይ፣ ኣሚራ እዩ ሽሙ። ፈቲና ብኣ ቪዛ ክንረክብ ንሱዳን ብሓድሽ ስም ኣይረኸብ። ኣብ ጀርመን ፈቲና፣ ኣብ ሱርያ ፈቲና ኣይረኸብናን። ኤኒወይ፣ ኣብ ሱዳን ሲ ፐርሶና ናን ግራታ ኮይንኪ ማለት እዩ። እወ፣ ክልኩል፣ ክልኩል። ክኸይድ ኣይክእልን እየ። ሕጂ በታ ፓስፖርት ከማን ፈቲነ በታ ናይ ኣሚራ ማ ነፋዕ። ሕጂ ኻላስ ጀርመን ከይድና፣ ድሕሪኡ ካይሮ ተመለሳ፣ ብዓደን ትኸዱ ኢኹም ኢሎምና። ናይ ጀርመን ሕጂ ንመጀመርያ ግዜኺ ኣብ ኤሮፓ? እወ፣ ንመጀመርያ። ቅድሚ ሕጂ ዓዲ ጥልያን ወንታይ መጀመርያ፣ ብዙሕ ዓድታት ከይድና ኢና፣ ኩለ ድወል ዓረብያ ወዲአ እያ። ናይ ዓዲ ጥልያን ጉባኤ ናይ ደቂ ኣንስትዮ ከማን ተሳቲፈ። ሕጂ ካብኡ እንታይ ገብር፣ ከምኡ ድማ ብናይ ጀብሃ ንኸይድ ነርና፣ እዚ ፌስቲቫላት ዓመት ዓመት ንኸይድ ነይረ። ፌስቲቫላት ኣብ ቦሎንያ ድዩ ገለ ዝግበር ዝነበረ ኩሉ ኣኼባታት፣ ኩሉ እቲ ኣብ ጥልያን ፈልጦ እየ ዳርጋ። ካብኡ ናብ ጀርመን ተሳቲፍና፣ ዛህራ መፅያትን ነብኡ፣ ካብኡ ሰታት ካይሮ ከይዳ፣ ሕጂ ካብኡ ብዓደን ክትኣትዋ ኢኽን ተባሂሉ። ኻላስ ካይሮ ወዲእና እቲ ጉባኤ ፅቡቕ እንታስእለ ሓንቲ ኣላ፣ ኣብኡ ባንዴራ ኤርትራ መጀመርያ ግዜ ኣብቲ ጀርመን ምስቶም መንእሰይ ኣብ ቦታ ቦታ ከይድና ፈርሙና ንብል ንፍርመሎም። ዳርጋ ሰሙን ድዩ ገለ ጌርና፣ ፅቡቕ ተቐቢሎምና ጀርመን። ብዙሓት ዓድታት ፈሊጥና። ኣብ ኩሎም እዚኦም ናይ ኮሙኒስት እንድዮም ነይሮም። ነቲ ናይ ሶሻሊስት ደንበ ብዛዕባ ሰውራ ኤርትራ ጎስጓስ ጌርክን ኣላሊኽንኦ ማለት እዩ። ልክዕ። ካብኡ ንካይሮ ተመሊስና፣ ካብ ካይሮ ንዓደን፣ ንየመን ከይድና፣ ካብኡ ንዓደን ከይድና። ኣብ ዓደን ግዜ ብፀይቲ ኣምና ምስቲኦም ገዳይም መራሕቲ ናይ ጀብሃ ዝነበሩ በዓል እድሪስ መሓመድ ኣደም፣ ዑስማን ሳልሕ ሰበ፣ እድሪስ ግላዲዮስ ትራኸቢ ዶ ነርኪ? ድሕሪ እቲ ናይ ጉባኤ ናይ ጀብሃስ ከመይ ተሰሚዕዎም ንሳቶም ወይ ከመይ ቀፂሉ ትርክብኩም? በዓል ኣቦይ ወልደኣብ፣ ሕጂ ኢብራሂም ሱልጣን፣ እዚኦም ኩሎም ኣብ ካይሮ እዮም ነይሮም ኣይኮነን? እወ፣ ንረኽቦም ነርና ከም ውልቀ፣ በስ ከም ሰላማት እዩ እምበር፣ ንሳቶም ኣብ ኣኼባ፣ ሓፈሻዊ ኣኼባ እምበር ከም ውልቀ ኣይካትዕን እዮም። ኣነ ምስቶም ማሕበር ተምሃሮ ወንሕና እምበር፣ ከምዚ ወደ ሓደ ካብዚ ትኸደ ኣለኹም ንኸይድ። ምርሕነት እንዲዮም ንሶም። ምስ ዑስማን ሳልሕ ሰበ ንኣብነት ድሕሪኡ መጀመርያ እቲ ንካርቱም ክትኣትዊ ከላ ኢልክና፣ ድሕሪኡ ኸ ርክባት ነይሩ ዶ? ኣብ ካይሮ ረኽበ ነይረ፣ መፅእ ከለዉ ከማን ክንገይስ ከሎና በዓል ልብናን፣ ኣብ ልብናን ብጣዕሚ ሰፖርቲቭ እዩ ነይሩ ንዓይ፣ ብፍላይ ፍልጠትና ካብ ቀደም ዝነበረ። ምንም እኳ ኣብዚ ግዜ እዚ ንሱ ምስቲ ህዝባዊ ሓይልታት እዩ ከይዱ ዘሎ። ወላ ከምኡ እንድሕር ከይደ ይረኽበኒ እዩ ነይሩ። እቲ ርክባት ናይ ፐርሰናል ርክባት ሲ ኣይቋረፀን ማለት። ብጣዕሚ የኽብረኒ እዩ፣ ኣነ እውን የኽብሮ እየ ነይረ ሓቂ ዘረባ። ኢንትረስቲንግ። መቸም ስዉእ ዑስማን ሳልሕ ሰበ ከዓ ንፉዕ ዲፕሎማት እንድዩ ነይሩ። እዚ ክእለት ናይ ዲፕሎማሲ እውን ኣብቲ ናይ ውልቂ ህይወቱ የንፀባርቕ ከም ዝነበረስ ርግፅ ነገር እዩ። ብዙሓት ከምኡ እዮም ዝምስክሩ። እወ ንፉዕ ነይሩ፣ ንፉዕ ነይሩ። ደሓር ክኢላ። ሕራይ፣ እዚ ንቐፅል እምበኣር ናብ ብፀይቲ ዛራ ጃብር ተጋዳሊት፣ ካብ ኣልጀርያ ትምህርታ ወዲኣ ንሳ ናብ ካይሮ ትመፀኪ። ኣብ ጀርመን መፅያትና። ኣብ ጀርመን፣ ሕራይ። ሽዑ እቲ መደብ ካብ ካይሮ ንዓደን ብሓደ ኸይድና። ሕራይ። እቲ ዕላማ ንዓደን ምኻድክን ንምንታይ እዩ ነይሩ? ኣይዋ፣ ዕላማ ንዓደን ዝኸድና መገዲ ስኢና ንሱዳን ምእታው። መእተዊ ንሱዳን፣ ሕራይ። እወ፣ ሜዳ ተፀዊዕና እቲ ጉባኤና ክንገብር፣ ጉባኤ ናይ ደቂ ኣንስትዮ። እወ። ሕጂ ብዓደን ትመፃ ትኽእላ፣ ካሊእ መእተዊ መሕለፊ ካሊእ የለን ማለት እዩ። ልክዕ። ሽዑ ግዜ ከዓ ብዙሕ ብረት ረኺባ ነይራ ጀብሃ። ካብ ዒራቅ፣ ካብ ካሊእ። ሕጂ ኣብ ዓደን እውን ብዙሕ ፀኒሕና፣ 4 ወርሒ ዝኸውን። ምክንያት እቲ ፕሮሰስ ምስቶም ናይ ዓደን ብጣዕሚ ከቢድ ነይሩ፣ እቲ ኣቑሑት ከዓ ክሳብ ዝርከብ። ድሕሪ 4 ወርሒ ክልተ መርከብ ዓበይቲ እየን ፅዒና፣ ንሕና ከማን ተፃዒና፣ የመን ፅቡቅ ኣፋንዮምና። ከድና ኣብቲ መንጎ እታ መርከብ ናትና ኣብቲ መንጎ ኣብ እምኒ ኣትያ። ቀይሕ ባሕሪ ኣቋሪፅኩም ናብ ገምገም ኤርትራ ንምምፃእ ማለት እዩ። እወ፣ ከድና ገምገም ኤርትራ ከይመፀና ገምገም ሱዳን ኣቲና፣ ናብኡ ሽግር ከይረኸበና ለይቲ ለይቲ ንደሊ ጀብሃ በየን ከም ዘላ፣ ቀትሪ ንድሕሪት ንምለስ። ዳርጋ 3 መዓልቲ ድሕሪኡ ጀብሃ ረኺብና ንሳሕል። ናብ ዓጊግ ዲኹም ሓቂ ኣቢልኩም እቲ ናይ ሱዳን? ንሕና ዓጊግ ኢና፣ እወ፣ ንሕና ርሕብ ጌጋ ኣቲና። ድሓር ድሕሪ ክንደይ መዓልቲ ምፅኦምና ኣብቲ ጀብሃ ዘላቶ ብሬትና ኣውሪድና። ካብኡ ቃልሲ ጀመረ። ሳሕል ሓንቲ ገደፍና ካብ ጎቦ ንጎቦ። ሽዑ ሻዕብያ ነይራ፣ ላኪን ንተሓላሎ ነና፣ እዚ ሻዕብያ ኣላ ትበሃል። እቲ ሓድሕድ ኩናት ይኸይድ እዩ ዘሎ። ገና ቀፅል ኣሎ። ቀፅል ኣሎ። ድሓር ንኸይድ ቁሩብ ከይድና ጦፍ ይኸይድ ይፍትሽ ሻዕብያ ከይትህሉ። በዚ ከዓ ኢትዮጵያ፣ በዚ ከዓ ሱዳን ከዓ ሕማቕ ነይራ። ሒዛትና እንተትኸውን ብሬት ምኸደ ነይሩ። ሳሕል ሓንቲ ገደፍናን ክሳብ በርካ ወሪድና። ዳርጋ 13 ወርሒ ወሲድና። ነዊሕ ጉዕዞ እዩ ነይሩ ማለት እዩ። እወ፣ ሕጂ እዚ ጉዕዞ ንከይድ ከሎና ስቕ ኢልና እንታይ ሽሙ ይኮነን፣ ኣብቲ ህዝቢ ንኸይድ፣ ነብስተን ኣንስቲ ነነቃቕሕ፣ ነቶም ሰብኡት ነነቃቕሕ። በስ ከቢድ እዩ ነይሩ ሽዑ ግዜ። ህዝቢ ኣብ ድኽነት፣ ኣብ ጥምየት፣ ሰብ ሕማም፣ ብጣዕሚ ከቢድ ግዜ ሽዑ ዝነበረ። ህዝብና ዘሕልፎ ነበረ። ደርቂ እውን ነይሩ ሽዑ መስለኒ። ደርቂ ነይሩ። ኢትዮጵያ ከዓ መመፅያ መንእሰይ ምቕታል ኣብቲ ሩባ። ያኒ ኣብ ሓደ ቦታ መፂና ዓሰርተ ክንደይ ኣንስቲ ኩለን መርዑት እየን። እንታይ ደኣ ኮይነን መፂኦም ሲ 25 መንእሰይ መፂኦም ኣብቲ ሩባ ቀቢሮሞም ኢለ። ያኒ ድሕዝን እዩ። ምህም ንሕና ንኽእሎ ኢና ንነቃቕሕ። እወ፣ ነቶም መንእሰያት ምናልባት ኣብዚ ግዜ እዚ እቲ መግዛእታዊ ሰራዊት ኢትዮጵያ ኣብዚ በዓል ሳሕል፣ ባርካ፣ ኮታስ እቲ ቆላታት ኤርትራ ብርቱዕ ግፍዕታት ህልቂት ዝገብረሉ ዝነበረ ኣንፃር ህዝብና እዩ። ብዙሕ ህዝብና እውን ንስደት ንሱዳን ክኣቱ ዝተገደደሉ ሕማቕ ኩነታት እዩ ነይሩ ማለት እዩ። ሰብ ብዙሕ ኣይነበረን ከማን። ንኸይድ እዮም 2 መዓልቲ ቁርብተይ ሰባት ንኸይድ ኣብ በርካ ወይ እምበር ኣብ ሳሕልሲ ኣብ ጎቦ ኣብቲ እንታይ ሽሙ ብጣዕሚ፣ ሓደ ሰብ እቲ ሽዑ ዝረኣኽዎን እዚ ሕጂ ዓድና ክርኢ ከለኹ ክንደየናይ ንሕና ዕድለናታት ኢና ኣብዚ ክንበፅሕ። People from towns and villages are forced to flee into the open countryside. Many are given protection by the liberation movement, and some are settled in newly built villages called Tahadiso. Tahadiso dwellers are housed in the safest areas that can be found. Traveling to these places often takes a long time and can be dangerous. Travelling is done at night to avoid Ethiopian bombers. This family is to rest up for a few days in the home of a member of the ELF's women's organization. ደሓን ዲኽን? እንታይ ይበሉ? ከመይ ኣለኹም? ከመይ ኣለኹም? ቤን ዳ መጺእኩም? ቤን ዳ መጺእኩም? ቤን መጺእኩም? ብደሓን? ሓፍተይ ወይ ሓፍተይ ወይ ሓፍተይ፣ እንታይ ኮንኩም? እሞ ደሓን ዲኹም? ወይ ክንደይ ቆልዑ እባ ሞይቶምና። ወይ ሓፍተይ፣ ኣይ ንሕናሲ ክንመጽእ ከለና ካብ ባረንቱ ደኣ ኣተናሉ፣ ናብዛ ናይ ዓርቢ ደኣ ኣተናሉ። ቀዳም ሰንበት ውዒልና፣ ሶኒ ነፋሪት መጺኣትና። ኣብ ክንደይ ኢና ነዞም ደቂ ሕጂ፣ ኣብ ክንደይ ዱር፣ ኣብ ክንደይ በረኻ ከድና፣ ኣብ ጉድጓድ ኣቲና። ካብኡ ሽዕኡ ጸሓይ ምስ ዓረበ ሰዓት 6 ምስ ኮነ ንገዛና መጺእና። መስገን ነጊና። ካብኡ ደሓር ከኣ መሊሻ መጺኣትና ድማ ከኣ፣ ከምኡ ድማ ትርኢ ኣለኺ ብክንደይ ሽግር ክንደይ ድማ ቃልሲ ከኣ ሓሊፍናዮ። ካብኡ ከኣ ጥርፎ መጺኦምና፣ ክንደይ ተሸጊርና ስጋዕ ደሎ ኢና መስገኖ ምስ ቀለውዕና ደሓንና ሳላ ሓርነት ትሪያ ትርኢ ኣለኺ መከላኸሊ ዝፈጠረትና እኒና መስገን ብክቡሳ። ሕጂ ድማ ትርኢ ኣለኺ ዝመጺእክዮ ዘለኺ ዓዲ ከምኡ ገይሩ እኒህ ደሓን እንቋዕ ደሓን ሰላም ኣተኺ። ደቂ ኣንስትዮ ኤርትራ ከም ኣካል ናይቲ ሕብረተሰብ እቲ መግዛእቲ ከሳቕየን ይርከብ። ከምኡ እውን እቲ ዝተፈለየ ወጽዓ ተባዕታዊ ጽቕጠት እውን ነቲ ናተን መሰላት ንኸይሕለወለን ዝገብር ቃልስታት እውን ምስቲ ቃልሲ ናይቲ ህዝቢ ኤርትራ ዝተተሓሓዘ ብምዃኑ፣ ንዕኡ እውን ክቃለሳ ዝያዳ ንድርብ ጭቆና ናተን ክቃለሳሉ ዝኽእላ ዓቕሚ ከጥርያ ግድነት ይገብሮ። ስለዚ ቃልሲ ጓል ኣንስተይቲ ኤርትራ ኣብቲ ሃገራዊ ከምኡ እውን ደርባዊ ጸቕጥታት፣ ብተወሳኺ ነቲ ጾታዊ ጸቕጥታት ንምቅላል ዝተወደበ፣ ዝተጠርነፈ ቃልስታት ከተካይድ ትግደድ። A delicate eye operation in a field hospital. Complicated cases can be taken care of at the general hospital, but most patients are treated out in the country. The idea is to bring medical care to all Eritreans. Simple clinics and travelling medics are to be found everywhere throughout the countryside. There's not much medicine and few instruments, and the job is made that much harder since clinics and hospitals are also bomb targets. ካብኡ ሓሊፍና ሓደ ቦታ እኳ የብልናን ክንብል ንኽእል። ወላ በቲ ማእከላይ ሆስፒታል ንሰርሖ ስለ ብዙሕ ነፈርቲ ብዙሕ ስለ ደሳቕያና ካብ ቦታ ናብ ቦታ ክንንቀሳቐስ ንርኢ። እዚ ዘለናዮ ቦታ እውን ሕጂ ሓድሽ ቦታ መጺእና ከለና፣ ካብዚ ቦታ እዚ እውን ርግጽ ኣይኮነን ኣብዚ ብዙሕ ከም ንጸንሕ፣ ክንንቀሳቐስ እውን ንኽእል ኢና። ትፈርሒ ዲኺ? ኣጆኺ ኣይትፍርሒ። እዚ ሽግር እዚ ኣባኺ ጥራሕ ዝወረደ ሽግር ኣይኮነን። ኣብ ምሉእ ህዝቢ ኤርትራ ዝወረደ ሽግር እዩ። ህዝቢ ኤርትራ እውን ካብቲ ዘለዎ ሽግራት ሓራ ንኽወጽእ ምእንቲ መሰሉን ሓርነቱን ናጽነቱን ኢሉ ዝጀመሮ ቃልሲ ደኣ እዩ እምበር ፈታዊ ውግእ ኮይኑ ኣይኮነን። ቃልሲ እውን ካብዚ ሽግራት እዚ ሓራ ንኽወጽእ፣ ናጻ ንኽወጽእ ብማለት ክሳብ ሕጂ ቃልሱ ከካይድ ይርከብ። ንሕና እውን እንተኾንና ከም ሰራዊት ሓርነት ኤርትራ መውጋእቲ መስዋእትነት ከም ዘሎ እናፈለጥና ምእንቲ ህዝቢ ኤርትራ ቃልስና ከነካይድ ንርከብ። እዚ ብሓፈሽኡ ኣጋጢሙ ዘሎ ሽግራት ወይ ዘጋጥም ዘሎ ሽግራት ንህዝቢ ኤርትራ እሞ ብባዕዳዊ መግዛእቲ ነቲ ዘለዎ ቃልሲ የሕንኖን ብዝያዳ የበራትዖን ደኣ እምበር ንድሕሪት ክጎትኦ ወይ ክጎቶ ኣይክእልን። እዚ ስለ ዝኾነ እዩ ኸኣ ቃልሲ ህዝቢ ኤርትራ ክዕወት ናይ ግድን እዩ እንብሎ። ኣውሊዕና ለምለም እናበቓቲ ናይ ህዝባ ክትዕወት ቀሪባ። ኣውሊዕና ለምለም እናበቓቲ ናይ ህዝባ ክትዕወት ቀሪባ። ኣብ ዓዱ ብስኒት እናተኻየደ ህዝብና ብደርጊ ተገፍዐ ነደደ። ወካሊቱ ጀብሃ መሪሕ ግዳ ሒዛቶ ኣላ ብጽቡቕ ኣብ ሜዳ። ብሓቂ ሞት ቆልዓ፣ ቆልዑት ብዙሕ ኣይነበሩን፣ ተወዲኦም ብሕማም ብጥሜት። ንሕና እውን ኣሕሊፍና ኢና። ከምዚ እንታይ ሽሙ ድንቀሳ ሃይከል ዓዝሚ እዮም ዝብሉ ድንቀሳቐስ ኢና። ንምንታይ ምስኦም እንታይ ክንበልዕ? ናይ ገሪላ ስታይሲ ቀዋሚ ነገር የለን። ካብቲ ህዝቢ እውን ብዙሕ ትረኽቦ የለን። ወዲ ሰብ ወንሕና የብልና፣ እንታ ሸንጣና እታ ኣንሶላና የደላትና እምበር። ስለዚ እቲ መሪር ናብራ ገድልስ ሓሊፍክዮ ማለት እዩ 11 ወርሒ። እወ፣ ሶሪ ኣቋሪፀካ እምበር እንታይ ክብለካ ደልየ መስለካ። ሕጂ ንሕና መንግስቲ እዚኣ ትጠቅም፣ እቲ ናብራ እቲ ድረኣየ ከምዚ ከማና እቲ ናይ ቅድም ዝነበረ ሕጂ ዘሎናዮ ክትርኢ ከለኻ ሓደ ሰብ ኣፉ ክሕዝ ኣለዎ። ኣነ ኩሉ ግዜ ዝበዝሕ ኣነን ሰብኣይን ላዝም ካብ ስታይ ኣትሒዝና፣ ካብ ኣስመራ ኣትሒዝና ክሳብ ኣኽር ተሰነይ ኢና ንኸይድ። እዚ ድሕሪ ናፅነት ዝረኣኹሞ ማለት እዩ። ተወዳድሪ እየ ዘለኻ። እወ፣ ዓመት ዓመት ሓታ እንታይ ተቐይሩ ፀንሐና እወዳድሮ። እወ፣ ይሕጎስ እዩ ዳሽሙ የብል ኣብቲ ዓድና ዘሎ እቲ ህዝቢ ትስታይ እንታይ ደሊና ካብዚ ዝያዳ? እሱ እቲ ትርጉም ናፅነት ሲ እቲ ሓፋሽ ህዝብና ኣብቲ መነባብርኡ ካበይ ወፂኡ ኣበይ በፂሑ ኣሎ ምንፅፃር ጠቓሚ እዩ ማለት እዩ። ከም መዘኻኸሪ ክትብልና ዘለኻ። መዘኻኸሪ ወደይ ረኣየ ክርኢ ደልየ ኣነስ። ድሓርቲ ድሕረ ባይታ ናትኪ እውን ትምህርትኺ ብናይ ሶሻል ወርክ እንዲ ነይሩ ሓቂ ኣብ ካይሮ መስለኒ። እወ፣ ኣብዚ ኮሚኒቲ ዲቨሎፕመንት ወዲኤ ኣብ ኣውስትራልያ ምስ መጻኹ። ሶሻል ትራንስፎርሜሽን፣ ማሕበራዊ ቅያረ ናይ ሕብረተሰብ ሲ የገድሰኪ እዩ ማለት እዩ። እወ፣ ኣብዚ ከማን ሶሻል ወርከር ክቕፅል ደልየ ቁሩብ እንግሊዝ ከቢድኒ። ስለዚ ኮሚኒቲ ዲቨሎፕመንት ገይረ ዲግሪ ወሲደ በርዶ ኣብዚ ዓዲ። ሕጂ ምስ ኮሚኒቲታት እየ ዝሰርሕ። ፅቡቅ ፅቡቅ። እቲ ገድሊ ሲ ገና ቀፅልዮ ኣለኺ ማለት እዩ። እቲ ሰውራ ኤርትራ ዝመሃረኪ። ኣረ ሕጂ ኣብ 73 ዝሰፊሕ ዑደት ኣብ ሜዳ ምስ ገበርኪ፣ ታዕሊም ሽዑ ወሲድኪ ዶ ወይስ ከመይ? ታዕሊም ደሓር እዩ እቲ 73። እወ፣ እቲ ነናኣሽቱ ኣብቲ ምክልኻል ነፍስኻ እምበር ከምዚ ብዕሊ ኣብቲ ታዕሊም ኣብ ምክልኻል ከመይ ጌርካ ክላሽን ትጥቀም፣ ከመይ ጌርካ ኣብ ጉዕዞስ እናተማሃርክን ናይ ብረት ከመይ ጌርካ ትፈትሕ? ወተሃደራዊ ዕላዊ ታዕሊም ኣይወሰድኩን። ላኪን ንሕና ንከላኸል። ንምንታይ ሓንሳእ ከማን ክልተ ሰለስተ ሰብ ኢና ንኸይድ ብሓደ። ከዛብእ ኣሎ፣ በለ ታሽሙ ኣሎ፣ ወኻርያታት ኣሎ፣ መገዲ ዘይውዳእ እዩ። ኣይ በረኻ እንድዩ ነይሩ ኩሉ። እወ፣ ልክዕ። ስለዚ ኣብዚ ግዜ ደቂ ኣንስትዮ ክስለፋ ጀሚረን ዶ ነይረን ናብ ሜዳ፣ ናብ ክልቲኡ ውድባት ወይስ? እወ፣ ሕጂ ኣብ ሰብዓታት እዩ። ከምቲ ዝበልክዋ ቅድሚ ሕጂ ዘኪረ ነይረ፣ እዛ ጅምዓን ራሕማን እየን መፅየን። ንሳተን ቁርብ ወታደር፣ ኣነ ሓምዳኒ ዝበለ ናይ ክንደይ ወታደር፣ ላኪን ደሓር ከሰላ ኣእትዮመን፣ ደሓር ናይ ሕክምና ተማሂረን። ኣብ መወዳእታ 60ታት እየን ንሰን። ንምንታይ እቲ ሕክምና እቲ ንዕራቕ ዝኸዶ 69 እንድዩ ነይሩ። ንሳተን ኣብ 60ታት እየን መፅየን። ኣብ 70ታት ዝመፃ ክልተ ካብ ሰራየ መፅየን፣ ገነት ገብረሂወት፣ ኣልማዝ ወልዱ ዝበሃላ እየን። ንሰን ከዓ ኣብ ሜዳ ቃለሳ መፅየን በርዱ ከሰላ ኣትየን። ሕጂ ንሕና ከሰላ ምስ መፅኣተና እዚ ኩሉ ጉዕዞ ወዲእና ናብኡ ረኺብናየን። እዚኣ ስውእቲ ኣለም መስፍን ከ ሽዑ ዶ ኣይኮነት ተሰሊፋ? 73? ኣለም መስፍን ደሓር እያ መፅያ፣ ደሓር፣ 74? እወ፣ ኣብ ሜዳ እየ ረኺበያ ሽዑ። ኣባል ማሕበር ኣይነበረትን። እሳ እኳ ኣብ ነንሕድ ኩናት ናይ ሓድሕድ ኩናት ተሰዊኣ 74 መስለን ዘይተጋግየ። ኣብ ሜዳ ነይና ንዑ። ሕጂ እቲ ማሕበር ደቂ ኣንስትዮ ኤርትራ ብወግዒ መስሪትክንኦ ማለት እዩ ኣብዚ ግዜ? እወ፣ 73 ብወግዒ ኣብ ሜዳ ክንገብሮ ኣይከኣልናን፣ ኣብ ሱዳን ጌርናዮ። መስሪትና ድሓር እቲ ሽም ናይዚ ወግዓዊ ማሕበር ናይ ትሕቲ ጽላል ተጋድሎ ሓርነት ኤርትራ ዝነበረ ጠቕላሊ ማሕበር ደቂ ኣንስትዮ ኤርትራ እዩ ዝበሃል ነይሩ፣ ኣይኮነን? General Union of Eritrean Women። ብዓረብ እንታይ ዝበሃል ነይሩ? الاتحاد العام للمرأة الإريترية። الاتحاد العام للمرأة الإريترية። ግርም። ስለዚ ኣብዚ ግዜ እዚ እቲ ካልእ ናይ ህዝባውያን ማሕበራት፣ ናይ ተምሃሮ፣ ናይ ሓረስቶት እውን ይጀማምር ነይሩ ማለት እዩ። እቲ ናይ ሓፋሽ ውድባት ንብሎ። ኦልሬዲ ኣባላት መርሕነት እቲ ኣቦ መንበር ናቶም ስዩም ሓረስቶት፣ እብራሂም ገዳም፣ ዓሊ ሕንቲ፣ እዚኣቶም ኩሎም ኣባላት ገድላዊ ጉባኤ ኮይኖም እወ፣ ገድላዊ ባይቶ እቲ መሪሕነት ማለት። ኣባላት ገድላዊ ባይቶ ኮይንና ሕጂ ሕጂ ክሳብ ምናልባት 75 እቲ ካልኣይ ጉባኤ ናይ ተጋድሎ ሓርነት ኤርትራ ዝግበር ካልእ ክትዝክርዮ ወይ ኣገዳሲ ትብልዮ እንተሎ ኣብ ዝኽርታትኪ? ኣብ ሜዳ ዲኺ ነርኪ ኣብቲ ግዜ እቲ ወይስ ሱዳን ትኣትዊ ነርኪ፣ ክትኣትዊ ክኢልኪ? ሕጂ ኸላስ ሜዳ ከይደ። ኣነ ካብቶም ኣብ ሜዳ ተመደብኩ እየ። ኣነ ገነት ኣልማዝ ወልዲ ንሜዳ ከይድና። ስለዚ እተን ናይ መጀመርያ ተጋደልቲ ብረት ዝዓጠቓ ኢኽን ኮይንክን ማለት እዩ። እወ። ሕጂ ንሕና ምንቅስቃስና ኣብ ሜዳ ኢና ጀሚርና ምስ ደቂ ኣንስትዮ። ሽዑ ቁሩብ ኩነታት ተማሒሹ ጸኒሑና፣ ጀብሃ ከማን ሓገዝ ትህብ። ነተን ኣንስቲ ናይ ሕክምና ይኹን ናይ ምንቕቓሕ እምበር ክንድዚ ግን ዝጓነፈና ዝነበረ እቶም ሰብኡት ናብተን ኣንስቶም ክነነቓቕሕ የፍቅዱና ኣይነበሩን። ደሓር ሜላ ጌርና ቅድም ንዓቶም ነነቓቕሕ። ኣኼባ ቅድም ምስቶም ሰብኡት ንገብር። ደሓር ምስተን ኣንስቲ ንገብር። ሕጂ ንሕና ሰሪዕና ስሩዓት ንፉዓት ኣንስቲ ነይረን ክንብል ኢና ሓደ እምበር ጋና ኣብዛ ግዜ እዚኣ ኣብ 75 ንሕና ቀፂልና ጠብዓን ክሳብ 75 መንእሰይ በጋ ካብ ሰብዓታት መንእሰይ ንሜዳ ክስለፍ ጀሚሩ። እዚ ናይ ኢትዮጵያ ኩነታት ነይሩ፣ እዚ ናይ ዓፋን። ልክዕ፣ እወ። ምስ ምውዳቕ ስርዓት ሃይለ ስላሴ፣ ግፍዕታት፣ እወ። ብብዝሒ ሲ ናብ ክልቲኤን ውድባት እቲ መንእሰይ ክውሕዝ ጀሚሩ ማለት እዩ። መንእሰይ ካብዚን ካብዚን ሕጂ ብዙሓት ደቂ ኣንስትዮ ኣብ ሓማሴን ኣለዋ ተባሂሉ ሰለስቴና ኣነን ገነት ገብረሂወትን ኣልማዝ ወልዱን እምበኣር ንኺድ ተባሂልና ሓማሴን ደይብና። መጀመርያ ግዜ ቅድም ሓማሴን ደይብና ምስተን ደቂ ኣንስትዮ እና ገለ ሕጂ ኣኼባታት ለይቲ መዓልቲ ነካይድ ምስአን። ክካትዓ ከናፍዓ መዓት እዩ። ንቕሓት ኣሎ። ሓታ እንታይ ኣሎ ማለት ሽግራት ኩነታት ናይተን ደቂ ኣንስትዮ ኩለን ተረዲእወን እየን ፈሊጠን ጸኒሐን። ንኣብነት ክልተ ጉጅለ ነይረን ኣባላት ደቂ ኣንስትዮ ኣይንኸውንን፣ ኣካል ካብ ማሕበር ደቂ ኣንስትዮ። እዚአን ክሳብ እዚ ፈሊጠን ጸኒሐን ንምንታይ እየን ከምዚ ዝበላን? ወሳቶም እቶም ሰብኡት እዮም ታሽሙ ገይሮመን። ኣባላት ኣይትኹነ ተባሂሉ እሳተን ኣይርድኣን፣ ባዕሎም ከካይድዎ፣ ባዕሎም ጸቕጢ ገይሮምለን ማለት እዩ። ጸቕጢ ነይሩ። ብዙሕ ከማን ሓቲተና። ሕጂ ንሕና ኣኼባ ምስአን ጀሚርና፣ ሰዓት ኣጋምሸን እንተጀሚርና ክሳብ ፍርቂ ለይቲ ንሕና ክትዕ ዝበሃላ። ደሓር ኣብ መወዳእታ ኣነ ሰራዊት ክኸይድ እየ ዝበሃላ፣ ሰራዊተን ወሪደን፣ ባርካ ወሪደን፣ ታዕሊመን ወሲደን፣ ላላ ንሕና ማሕበር ደቂ ኣንስትዮ ክንከይድ ኢና ዝበላ፣ ምሳና ወሪደን ምንቅስቓስ ናይ ደቂ ኣንስትዮ ጀሚረን፣ ምንቕቓሕ ገለ። ቅድም ንሳተን ምንቕቓሕ ተዋሂበን ካብ ፖለቲካዊ ቤት ጽሕፈት ምንቅስቓስ ተጀሚሩ። ገለ ገለ ሱዳን ኣእቲናየን። ሱዳን ከማን ምስ ኣተዋ ገሊአን ቅድም ናይ ቋንቋ ሽግር ነይሩ፣ ዳሕራይ ከማን ገና እቲ ህዝብና ኣይተፋለጠን ነይሩ። ከምዚ መፅአንሲ እቲ ሓላፍነት ናተን ዝወስዳ መሲሎም ደይ ምቕባል ነይሩ ነተን ትግርኛ ስፒከር ኣብቲ ግዜ እቲ። ላኪን ንሕና ንሰን እውን ታሽሙ ኣለዎ ዓቕሊ ነይርወን። ልምህም ካብኡ ካልኣይ ጉባኤ ናይ ደቂ ኣንስትዮ ንግበር ተባሂሉ ጌርና። ካብዘን ሓደሽቲ ንፉዓት ኣዋልድ ደቂ ኣንስትዮ ተመሪፀን። ካልኣይ ጉባኤ ኣብ ሜዳ ድዩ ተገይሩ ወይስ? ሜዳ፣ ኣብ ሜዳ ተገይሩ። ኦኬ። ሽዑ ኣባላት ካብ ኤርትራ፣ ካብ ውሽጢ ዓዲ መፂአን፣ ካብ ሱዳን፣ ካብ ኩሉ ወፃኢታት መዓ ፅቡቕ ጉባኤ፣ ዓቢ ጉባኤ ጌርና። ተመሪፀን ዝበዝሓ፣ ዝበዝሕ ንሕና ተመረፅና ኣብዚ ሜዳ ዘለዋ እየን። ናብ ወፃኢ እኳ ባዕልና ክንከይድ ተባሂሉ በዓል ብዙሓት ኣባላትና፣ በዓል ኤልሳ ወልደስላሴ፣ ኤልሳ መስፍን፣ በዓል ኣድሓነት ዓንዱ መስገደት፣ በዓል ንስሪት ከራር፣ ጅማ ዑመር፣ እዚ ኩላተን ብጣዕሚ ፅቡቕ ንፉዓት ኣባል። ድሕሪኡ ስራሕ ወዚዕና። ኦኬ። ጃብር ወዚዕና ንሕና ኣብ ሱዳን ንንቀሳቐስ፣ ወፃኢ ንንቀሳቐስ፣ ኣብ ውሽጢ ከማን። ኣብ ውሽጢ ሕጂ ምስቲ ምንቕቓሕ ኣብ ሕክምና ኣተኲርና። ንምንታይ? ሕማም እዩ ነይሩ። እዚ ናይ ክሽበ ይብል፣ እዚ ናይ ሽሉኽ ይብል፣ እዚ ናይ ምውላድ ይብል። ብጣዕሚ፣ ብጣዕሚ። ሕጂ ብዚ ተሓጋገዘትና ጀብሃ ሕብረተሰባዊ ቤት ፅሕፈት ነይሩ። ብዙሓት ደቂ ኣንስትዮ ንሰን ካብ ቀደም እውን ምሁራት እዮም መፅአን፣ ድሕርሳ ኔርሲንግ፣ ከምኡ ድማ ንፉዓት ንሳተን ኮርስ ከም ብሓድሽ ምስቲ ኩነታት ዝሰማማዕ ገይሮም ዓዲ ዓዲ ሸንጣን ሒዘን ይኸዳ ነይረን። ይሕግዛ ነተን ጥኑሳት ይኹና፣ ነተን ቆልዑት ይኹና፣ ፅርየት ይኹና፣ ገለ እዚ ናይ መላርያ። ኣብቲ ግዜ ኣብ 75 ብጣዕሚ ፅቡቕ ተንቀሳቒስና። ኦልራይት። ነቲ ኣብ ገጠር ዝነበረ ህዝብስ ናይ ሕክምና፣ ናይ ጥዕና ኩነታቱ ንምምሕያሽ ጽዑቕ ምንቅስቓስ ክትገብራ ጀሚርክን ማለት እዩ። እወ፣ ወደሃር ሴንትራል ሆስፒታል ነይሩ። ንሱ ከማን ድሕር ስታይ ኮይኑ፣ ዋላ ብገመል ገይሮም ንሳተን ይሕግዛን ብገመል ገይሮም የምፅዎን ወላ እቶም መሕረስቲ ወይ እቶም ኔርስን ከይዶም ይሕክሙን። ያኒ ብጣዕሚ ምቕያር ብዙሕ ተረኺቡ ካብ 75። ሓታ ፋውስ ነይሩ ሽዑ ክትህብ ትኽእል ኢኻ። ሓሓንሳእ ሓደ መፂኡ ሰበይቱ እንተሓሚማ እቲ ሕማም ናታ ሰሚዑ መፂኡ ኣነ እዚን እዚን ሕማም ኣሎኒ፣ ሕጂ እቲ መግለፂ ከም ጥንሲ ገለ ናይ ኣንስቲ ምስ ገለ እንታይ ደኣ ንስኻ ዲኻ ሓሚምካ ሰበይትኻ ትብሎ። ላላ፣ እወ፣ ክሳብ እዚታት ነይሩ። ሕጂ ንሕና ከምፅኣ ኣይክእልን እዩ ወይ ኣይትኽእልን እንተ ኢሉ ሰብ ንሰደለን ነይና። እሺ። ካብኡ ከዓ ካብቲ ሓደ ከዓ ኣብኡ ውሳነ ናይ መርዓ መፂኡ ተጋደልቲ ክምርዓዉ ጀሚሮም። ዕራቅ ስለዚ ከይድና ኣብ ተጋድሎ ሓርነት እቲ ናይ መርዓ ውሳነ ቅድሚ ናይ ህዝባዊ ግንባር እዩ መፂኡ ማለት እዩ። እወ፣ ቀደም እዩ ጀሚሩ። ዳሕራይ ጥንሲ መፂኡ፣ ቆልዑት መፂኡ፣ ከይድና ዕራቅ፣ ማሕበር ደቂ ኣንስትዮ ናይ ዕራቅ መፂኣትና ነይራ ሓላፊት ኣብቲ ጉባኤ፣ ካልኣይ ጉባኤ። ሕጂ ብዙሕ ቴንዳታት፣ ብዙሕ ሓገዛት፣ ብዙሕ ስታይ ሰዲዶምና። ሕጂ ካምፕ እንዳ ኣዴታት ዝበሃል ጌርና፣ ቆልዑ ኣብኡ ይሓርሳ፣ ኣብኡ ቆልዑት ይኣልያ፣ ሜዳ፣ ክትምለስ ደለየት ትምለስ፣ ካልእ ቦታ ክትውደብ እንተደለየት ትውደብ። ብጣዕሚ ፅቡቅ ከይዱ ነይሩ። እዚ ክሳብ 80ታት ከምዚ ብዙሕ ማዕቢልና፣ ብዙሕ ፅቡሕ። ይኸው ሕጂ 75 ከዓ እቲ ካልኣይ ጉባኤ ናይ ተጋድሎ ሓርነት ተገይሩ፣ ኣብዚ እውን ማሕበርክን ወኪልክን ተሳቲፍክን ማለት እዩ። ሓርነት ኤርትራ፣ ውክልና ናይ ደቂ ኣንስትዮ በዚሑ። ኣረጋጊፅክን ማለት እዩ። በዚሑ ኣብቲ ክንደይ ዝኾና ደቂ ኣንስትዮ ተሳቲፍክን ኣብቲ ጉባኤ? ወላሂ ብዙሓት ሓደሽቲ ብዙሓት ነይረን፣ ብዙሓት ኣምፂና። ወኸማን ንቑሓት ንፉዓት ደቂ ኣንስትዮን ንሕና እኳ ብዙሕ ስታይ ኣይነብል፣ ላኪን ድካትዓ ብጣዕሚ ፅቡቅ ንፉዓት 75፣ 77 ንሕና ማሕበር ደቂ ኣንስትዮ ካልኣይ ጉባኤና ሽዑ ኢና ገይርና፣ ሳሕ። ፅቡቅ እዚኣ። ስለዚ ኣብቲ ናይ 75 ጉባኤ ናይ ጀብሃ ግን ክትመርፃን ክትምረፃን መሰልክን ህልው ኮይኑ ነይሩ። ማለት እዩ? ነይሩ፣ ላኪን እተን ደቂ ኣንስትዮ ኣወል ኣይተቐረባን ነይረን። ነታ ገና ሓደሽቲ እንድየን። ኣነ ኣብ መሪሕነት ክመፅእ እየ ዝብል ኣይነበረን። እንተዘይተጋግየ ኣብቲ ጉባኤ ንስኺ ኣብቲ መሪሕነት ተመሪፅኪ ዶ? እቲ ገድላዊ ባይቶ ናይ ጀብሃ? ኦልሬዲ ኣብ መሪሕነት እየ ዘለኹ። ሓላፊት ናይ ደቂ ኣንስትዮ እንድየ። ኣብ ገድላዊት ባይቶ እትውቲ ነርኪ ማለት እዩ? እወ፣ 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 ተመሪፀ። ግን እንታይ፣ ሓደ እንታይ ኢሉ መስለካ? እንታ እስኻ መሪፅካ ዶ ኢሉ፣ ክንደይ መሪፅካ? 40.5 ኢልዎ። ንዕድል ኣነ ብኡ ቀረባ ነይረ። እንታይ እቲ ፈረቓ? ጓል ኣንስተይቲ ኣምና መለኬን 40.5፣ 40 ናቶም ሰብኡት እዮም፣ ፈረቓ ኣነ። ስም ፍርቂ ተቖፂርካ። ክንደየናይ እቲ ሰብ ደይ ምንቃሕ ነይሩ መስለካ። ንስኺ ኸኣ ትሰምዒ ኣለኺ ኣብቲ ጎኑ ጠብዓን ኮንኪ። ሰሚዐ፣ ባዕለይ ሰሚዐዮ። ላኪን እንታይ ክብሎ? ንሱ ናቱ እሞ እንታይ መሊስክሉ ዶ ወይ? ገዲፈዮ፣ ገዲፈዮ። ምኽንያት እፈልጥ እቲ ህዝብና ማምስኡ እንታይ ምስኪና፣ ላ ትምህርቲ ወላ ንቕሓት። ሓታ እቲ ህዝቢ ክንድዚ ምንቕቓሕ ኣይነበሮን ካብቲ መርሕነትና። ንሕና ንነፍዕ ነርና፣ ነተን ደቂ ኣንስትዮ ሓንቲ ገደፈን፣ ወላ ንዓቶም ከማን ንነቃቕሖም ነርና። መስለኒ ነታ 40.5 ዝበላስ ንስኺ ኣይመለስክሉን ዲኺ? ኖ፣ 41.5 ኢልኪ። ጓል ኣንስተይትስ ክንዲ ክልተ ሰብኡት እያ ገለ ኢልኪ መለስክሉን ዲኺ? ፍርቂ ዘይኮንኩስ ክንዲ ክልተ ሰብኡት እየ ኢልኪ። ወላ ምስቲ ዓቢ ሰብኣይ ምስቲ ትሕዝቶ እንታይ ገበረኒ ኢለ ስለዚ እታ እንኮ ጓል ኣንስተይቲ ኣብቲ ማእከላይ ሽማግሌ ማለት እዩ፣ እቲ ገድላዊት ባይቶ ናይ ጀብሃ ንስኺ ነርኪ ማለት እዩ። እወ። እወ፣ ካብተን ማሕበራት፣ ህዝባውያን ማሕበራት ሲ ውክልና። ወኪላት ኩሎም ነይሮም። ኣብ ርግጽ ኣብዚ ግዜ እዚ ኸኣ እቲ ኲናት ሓድሕድ ጠጠው ኢሉ ተዛማዲ ዘተ ነይሩ ናይ ክልቲኡ ውድባት ምዝርራብ። ይኸዳ ነይረን ኣባላትና፣ በዓላት ሓነት ኩለን ይኸዳ ነይረን ኣብቲ ናይ ዘተ ናይ ኣብ ካርቱም ይኹን ወላ ኣብ ሳሕል ከማን ነይሩ፣ ይኸይድ ነይሩ። በስ እቲ ድልየት ናይተን መርሕነት ናይ ክልቲአን ኣይፈለጥኩን ኣነ ነይረ ኢለ ክዛረብ ኣይክእልን እየ፣ ላኪን ሽግር ዝነበረ ኩሉ ብወገኑ ጀብሃ ትኹን ሻዕብያ ነንሕድና ንምክፋእ ነይሩ በስ። እቲ ናይ ፖለቲካ ውድድር፣ ናይ ምውዳብ፣ ነናትካ ፀግዒ ሒዝካ፣ እቲ ናይ ስሙር ግንባር ዶ ምትሕንፋፅ ዶ ዝብል፣ ዝኾነ ብዙሕ ሓርጎፅጎፅ እንዲ ሓሊፉ፣ ብዙሕ ኣብኡ ከየበልና። ኣብ 77 ምስ ምሕራር ከተማታት፣ ከተማታት ነፃ ምውፃእ ጅምረሉ ዝነበረ፣ ከመይ ነይሩ እቲ ተራ ናታትክን ናይ ማሕበር ደቂ ኣንስትዮ ኣብቲ ከተማታት፣ ሓራ ዝወፀ ከተማታት? እወ፣ ንሕና ኦረዲ ጉባኤና ጌርና ነርና። ሓራ ዝወፀሉ ኣብቲ ሰነይ ኣብ ኣቑርዳት፣ ኣብ እንታሽሙ ፅቡቅ ነይሩ። ከከይድና መሰለን ኣነ ንኣብነት ይዝክር ኣብ መንደፈራ፣ እታ ቤተክርስትያን ኣብ ላዕሊ ዘላ ናብኡ ኣኼባ ዓብዪ ጌርና ንህዝቢ ናብኡ። መንደፈራ ዳርጋ ክልተ ሰሙን ምስቲ ኣቢልና ኣኼባታት ጌርና ብዛዕባ ማሕበር ደቂ ኣንስትዮ ምስቲ ህዝብና ተፋሊጥና። ስለዚ ኣብቲ ገጠራት ናይ ኤርትራ ዑደት እናገበርክን ጎስጓስ ምውዳብ። ኩሉ ሕጂ ኩሉ ግዜ ኣይከድናን እምበር ብፍላይ ሰራየ ወሓማሴን ኩሉ ተንቀሳቒስ ነይረናና ኣባላት፣ ላኪን ኣነ ኣብ ባዕለይ ዝኸድክዎ፣ ሰራየ ወሓማሴን ኩሉ ቦታታት ንኸይድ ነርና ኣብቲ ገጠራት። እቲ ኣብ ትሕቲ ጸላኢ ዝነበረ ከተማታት ከ ውዳቤታትክን ከመይ ይመስል ነይሩ ኣብቲ ግዜ እቲ? ኣብ ኣስመራ፣ ነይሩ። ባጽዕ፣ ጉባኤ ከረን። ከማን ካብ ኣስመራ መፅአን ነይረን፣ ላኪን በዓል ኣቑርደት ቀሊል እዩ። ያኒ ነይረናና ኣባላት ብቐሊሉ ዝመፃ ዝኸዳ። ከረን ካብ ቀደሙ ካብ መጀመርታ ናይ ሰውራ ዓቢ ግደ ነይርወን። ከምቲ ዘከርክዎ እዚ ናይ መግብታት ኣባልነት ኣባላት ብዙሓት መፃ ነይረን ካብ ከረን ብፍላይ። ድሓር ተሳተፈ ከዓ ኣብቲ ገድሊ ብዙሓት ነይረን እያ። ኣራይ። ከረን ናይ ትውልዲ ዓድኺ ስለ ዝኾነ ኣብቲ ሓራ ምስ ወፀት ክትበፅሒ ስድራ ክኢልኪ ዶ ወይስ ምስቲ ዝነበረ ናይተን ክልቲአን ውድባት ኣይከኣልን ነይሩ? ላላ፣ ኣይከኣልናን፣ ኣይከኣልናን። በስ ኩሉ ሓደ ነናቱ እዩ ክኸይድ ነይሩ። ሕጂ እንታይ ምኾነ ንኣብነት፣ ማለት ሃይፖተቲካል ሕቶ ኖ፣ እስኺ እዚ ከረን ንዓደይ ስድራይ ክርኢ ደሊ እየ ገለ ኢልኪ ተጋዳሊት ኢኺ እንተትኸዲ፣ እታ ከረን ካብ ትሕቲ ቁፅፅር ናይ ህዝባዊ ግንባር ኣላ፣ እንታይ ምበሉኺ ማለት ሲ? ሕማቕ እንታይ ሽሙ ነይሩና? ሳይኮሎጂካሊ ብኡ ከሎ ሲ እቲ ናቱ ጠረፍ ሕዝ፣ እቲ ኣብቲ ሕዛእቲ ኣይትእቶ፣ እቲ ናይ ነፃ ምንቅስቃስ ገና ኣይነበረን ማለት እዩ። መድረኽ እዩ ክሕለፍ ዝነበሮ መድረኽ ማለት እዩ። ጀስት ሃይፖተቲካል እየ ዝሕቶ ምፅኤልኪ። ኣነ ግን ኣደይ ነይራ ካብ ከረን ትወፅእ፣ ሓልሓል ትመፅእ፣ ንሓልሓል 75 ከይደ፣ 78 ከይደ። ኢትዮጵያ ኣይነበረትን ኣብ ሓልሓል ሽዑ። ይኸይድ ሓማሴን ከይከቱ 75 ከይደ፣ 78 ከይደ። ካብኡ ብድሕሪኡ ትፈርሕ፣ ፈሪሓትና ትመፀና ነይራ ኣብ ከሰላ። ኣሕዋተይ ከማን መፃ ነይረን። ካላስ ዝበዝሕ፣ በስ ከማን እቲ ዓዲ ኣቃፂሎም፣ ሸመንተ ግዜ ኣቃፂሎም። ሓልሓል። ኩሉ ግዜ ወላ እንተኸይድካ ኣብ ራኩባታት ኣብ ገለ ኢና ንረኽበን ኢና። ሸመንተ ግዜ። ኣብ መወዳእታ ስድራና ካብ ሱዳን ብቐሊሉ ይወፁ። 88 ሻዕብያ ምስ ኣተወት ህዝቡ ከላስ ሎሚ ብዝሓድር ድሕሪ ክንደይ ጎቦታት ትኸይድ፣ ኢትዮጵያ ትመፅእ፣ ኩሉ እንስሳኦም ትወስድ፣ ዘለዎም ትወስድ። 88 ሻዕብያ እቲ ስታይ ኢላቶም ሓንቲ የብሎም፣ ዓዲ ኩላ ተቓፂላ። ካላስ ሱዳን ክኸይድ ደለየ ክኸይድ ይኽእል እዩ፣ ምኽንያት ክንደይ ኢሎም ክከላኸሉላ። ሽዑ እዮም ገዲፎም ሓልሓል። ክሳብ 88 እቲ ዓዲ ምግዳፍ ኣብዮም። ምስቲ ምድሪ ምትእስሳር ኣለዎ። 78 ማለት እዩ። 88 እዮም ስድራና ኩሎም ወፂኦም ካብ ሱዳን። ላኪን ቅድሚኡ ሰብ ከም ይመፁ ነይሮም። ላኪን ናይ መወዳእታ ዝገደፍዋ እታ ዓዲ 88። ኦኬ። ኣብዚ ሓፍተይ ኣደይ ኩሎም 88፣ ኣሕዋተይ 88 ኣብ መወዳእታ ወሸሪፈን ኣትዮም። እምበር እዚ ኩሉ ብሓልሓል ሎም መፅኦም በዚ ተቃፅለሎም ባብ ጀንገረን ወርዱ ካብኡ ናብ ጎቦታት ከዱ እንደገና መለሱ። መሪር ናይ ኩናት ቦታ እዩ ነይሩ። እወ። በስ ኣብ ወራራት ክሓልፍ ከሎ እስቲ ግንባር ናይ ሓልሓል ናይ ሰውራ እውን ኣብኡ እዩ ነይሩ ኣይኮነን? ርሑቕ ኣይኮነን። ቦታታት ኣሎ ናብኡ ዝወፁ ካላስ ለሚዶሞ ተመሊሶም ይሓርሱ እንደገና ከዱ። 88 ካላስ ኣይከኣልዎም። ኦራይት። ስለዚ ድሕሪ ምዝላቕ ምንቅስቃሳትኪ ዲፕሎማስያዊ ምንቅስቃስ ኣብ ወፃኢ ከመይ ይመስል ነይሩ? ዝያዳ ዶ ስራሕ እናበዝሓኪ ከይዱ ከም ኣባል ናይቲ መሪሕነት ናይ ጀብሃ፣ መሪሕነት ናይ ደቂ ኣንስትዮ ማሕበር ከዓ? ከምኡ ኢና ማለት እቲ ሞራልና ተንኪፉ እዩ። ሞራልና ተንኪፉ እቲ ሕቶ ከማን ክንመልሶ ይከብደና ነይሩ። ላኪን ንኸይድ ነና እቲ ምንቅስቃስ ሓገዝ ንሓትት ነና፣ ላኪን ከምቲ ናይ ቅድም ኣይነበረን። ንሕና ከማን ዓርፈ ፅቡቅ ኣይነበርናን ማለት እዩ። እቲ ምዝላቕ ኣብ ኩሉ ስምብራት ገዲፉ እንድዩ። እቲ ከተማታት ሒዙ ዝነበረ ሰውራ ካብኡ እንሳሒቡ ኣብ ሳሕል ኣብ ባርካ ጥራሕ ክሕፀር። ብዝኾነ እቲ ረፅሚ ናይተን ክልቲአን ውድባት እውን ቀፂሉ፣ መጨረሻ ከዓ እቲ ናይ 82 ናይ ተጋድሎ ሓርነት ኤርትራ ጠቕሊልካ ናብ ሱዳን ምውፃእ ኣጋጢሙ። ግን እዚ ኣብ ካልእ ስምዒት ክእትወኪ ኣይደልን፣ ግን ክጥቀስ ከኣ ኣለዎ። ስለዚ ኣብቲ ግዜ ከመይ ነይሩ እቲ ናታትኩም፣ ናትኪ፣ ናይ በዓል ቤትኪ ክልቲኹም ተጋደልቲ ኣብ ሜዳ፣ ቅድሚኡ ግን ምናልባት ምስ በዓል ቤትኪ ኣበይ ኢኹም ተራኺብኩም? ንሱ እውን ተጋዳላይ እዩ። ኣብ ጃልያ ከሎ ንሱ ጃልያ መምህር ነይሩ። ኦኬ፣ ቀደም ብግዜ ቁልዕነት 50ታት ማለት እዩ። እወ። ኣብ ኣስመራ ዝተፋለጡ ነይሩ። ኣነ ቅድሚኡ ከይደ፣ ድሓር ንሱ ብድሕሪ ንጀርመን ከይዱ ትምህርቲ ወዲኡ ርክብ ኣይነበረና። ድሓር ኣብ ሜዳ መፂኡ ንፋለጥ ነርና፣ ጥዑይ ሰብ እዩ፣ ተመርዒና። ላኪን እቲ ናይ ጀብሃ ኣብ ድሕሪ ምንስሓብ እቲ ናይ ጀብሃ ኩነታት ሕማቕ ነይሩ እዩ። ኣብ ናይ ምንስሓብ ጥራይ ኣይኮነን፣ ድሕሪ ሃገራዊ ጉባኤ፣ ካልኣይ ሃገራዊ ጉባኤ ብጣዕሚ እቲ ናይ ጀብሃ መሻክል በዚሑ። እቲ ውሽጣዊ ፀገማት፣ ወዚታት ነይሩ። ደይ ሓድነት ኣይነበረን። ኩሉ ሓደ ብሓደ ስታይ ባህ ድብለ ነገር ኣይነበረን። ላኪን ንዕድለይ ኣነ ዝበዝሕ ኣብ ወፃኢ ስለ ዝኸይድ ዝነበርኩ፣ እንተመፅያ ከዓ ቁሩብ ግዜ ምስ ሰብኣይ ኣብቲ ሆስፒታል እምበር ብዙሕ ዘሐጉስ ነገር ኣይነበረን። ደሓር እዞም ኣብ ማሕበር ተምሃሮ፣ ሓለፍቲ ናይ ማሕበር ደቂ ኣንስትዮ፣ እዞም ናይ በዓል ሓረስቶት ብጣዕሚ ኩላትና ስምምዕ ነይሩና። ግን እቲ ምፍሕፋሕ ኣብ መንጎ እታ መርሕነት ዝነበረ ክንቃለስ ወይ ክንውጅህ ፈቲና። ኣኼባ ንግበር ናይ ገድላዊ ባይቶ፣ ያኒ ኣኼባ ብዙሕ ጌርና እዮም ጀምርና። ንሕና በይንና ንካታዕ፣ ላኪን እታ መርሕነት ባዕላ ምቅዳው ኣይነበራን። ጀብሃ እኳ ሕመቓ ኣይኣተወትን። ኣብ ውሽጢ እቲ መሪሕነት ሲ ፋክሽንስ ወይ ጉጅለታት ነይሩ ዶ ክበሃል ይከኣል? ፋሕ ኢሉ፣ ፋሕ ኢሉ፣ ፋሕ ኢሉ። ገለ ገስጋሲ ዲሞክራሲያዊ ኣንፈት ዘለዎ፣ ገለ ብዙሕ ኣብቲ ናይ ወላ እቲ ገስጋሲ ኣንፈት ወፅቡቅ ዘለዎ እቶም ህዝባዊ ማሕበራት እዮም። ብጣዕሚ ፅቡቅ ነይሩ። ነይሮም ከዓ ተጋደልቲ ንፉዓት። ኣብቲ ውሽጢ ጀብሃ ብዙሕ ምፍሕፋሕ ነይሩ። ብዙሕ ነገራት ኣድላይ ኮነ ክንዛረቦ፣ እቲ ናይቲ ምእላይ ናይቲ ተጋዳላይ ፅቡቅ። ኣባል ናይ ሰልፊ ዕዮ ዶ ነርኩም ንስኽን በዓል ቤትክን? እወ፣ ኣይዋ፣ ሕዝቢ ልዓመልና እሱ እዩ በዛ ትፋሕ ዘበለና፣ ሓቂ ዘረባ እንተደሊኻ። እሱ ኣነ ኣባል ኣይነበርኩን፣ ወኻላስ ዋላ እዚ ናይ ማርክሲዝም ገለመለ ኩሉ ፍልጠት ኣይነበረኒ። ብልዓክስ እተን ተጋደልቲ ብድሕረይ ድመፃ ያና ኣንቢበን ድሓር ማዓርፍ ኢለናኒ ጉባኤ ኣሎ፣ ናይ ምንታይ እዚ ናይ ሕዝቢ ልዓመል፣ ናይ ምንታይ ሕዝቢ ልዓመል ከም ዘሎ። ሕዝቢ ልዓመል ብትግርኛ ሰልፊ ዕዮ ወይ እቲ ሌበር ፓርቲ ዝበሃል ኣብ ውሽጢ ጀብሃ ዝነበረ ማለት እዩ። እወ፣ ኣኼባ ተፀዊዕና ኣሎና በለ። ንኸይድ ኢና። ኣኼባታት መዓት ፀልእ ኮይኑ ከይድና። ሓቂ ዘረባ ይካትዑ ንሰሰን ወይ ንፋዓት ነረን ገረን በዓል ኣድሓነት። ኣነ ብዙሕ ባግ ነበረኒ። ኤኒወይ መርሕነት ተመሪፀ። በጋ ሓቂ ክዛረበካ ወላ እቲ ሰብ ዘይፈልጥ ክፈልጥ ኣለዎ። ጀብሃ እዛ ጉባኤ ናይ ሕዝቢ ልዓመል ምስ ኮነ ፋሕ ኢላ። ብኸመይ ማለት? እዚኣ ኣብርህ ተተብልልና። እቶም ካልኦት ክንድዚ ሕጂ ንሳቶም ተረዲ፣ ኣነ ፈልጥ ኣይነበርኩን። ንሳቶም ተረዲኦም እቶም ተደጋደግ ተበሳጭዮም ኸይድ። ድሕሪኡ ኣብኣ ከማን ኣብቲ ፓርቲ ዝነበሩ ግሩባት ኮይኖም፣ ግሩብ እንዳ ግሩብ እንዳ መልኣከ፣ ግሩብ እንዳ ኣሕመድ ናስር፣ እብራሂም መሓመድ ዓሊ፣ ግሩባት ኮይኖም። ሕጂ ንሱ እዚ ብጉጅለታት ምክፍፋል ከዓ ናብቲ ውድብ ኣንፀባሪቑ ማለት እዩ። ኣንፀባሪቑ። ወላ እቲ ንኣብነት ኣነ እንድሕር ምስኦም ዘይኮንኩ እግኖር ይገብሩኒ። ሓደ ካባይ ድሓምቕ ወላ ገለ ሓላፍነት እዚታት ነይሩ። ሕጂ ድሕሪ እዚ ኩሉ ናብ መንጎኦም እዚ ኩሉ ምፍሕፋሕ ዝፈጠረ፣ ዋላ ሻዕብያ ክትመፅእ እንተኮይና ምጥርናፍ ኣይነበረ። እቲ ሰራዊት ሞራሉ ማካን ቀዊ፣ ኣይተዋጋእናን ኣብ ምስታ ንሻዕብያ። እዚ ተዋጊእና ክብል ሕሶት እዮም፣ ክንገለገለ ክኸውን እምበር እቲ ተጋዳላይ ፌድ ኣፕ ኮይኑ ኸላስ ክፃወሮ ይከኣል እየ። መራሒ ክሰርዕ ኣለዎ፣ ከርእዮም ኣለዎ፣ ክኸውን ኣለዎ። እዚ ገዲፎም። ሕጂ ኣብቲ እቲ ጀብሃ ክትኣቱ ከላ ዓብደላ እድሪስ ኣይነበረን ኣብቲ ሜዳ። ካልኦት ኩሉ ዋሕድ ስታይ። ስለዚ በዓል ኮረኮን ታህዳይ እቲ ኩሉ ተጋዳላይ ክኣቱ ከሎስ ንስኺ በይ ነርኪ ሽዑ ኣብ ኣነ ከማን ኣይነበርኩን። ርሒቕኪ ኢኺ ነርኪ ማለት እዩ። ወፃኢ ከይደ ነይረ። ምስ መፃኹም ምስ ነገርኩኒ ጓሂ ካብ ዓቕመይ ንላዕሊ ነይሩ። ብፍላይ ከዓ ሱዳን እቲ ደባባት ናትና እቲ ስላሕ ሒዛ በቲ ኣፍ ደገታትና በቲ ድሕሪ ገዛና ክሓልፍ ከሎ እዚ ክትርኢ ከለኻ እታ ን20 ገለን ዓመታት ዝተቓለስክላ ዓባይ ጀብሃስ ኣብ ከምዚ ኩነታት ክትርእያ ከለኺ እቲ ዝተሰማዓኪ ስምዒት ንምግማቱ ብርቱዕ ኣይኮነን። ድሓር እዚ ምጉጅጃል እዚ ኣብዚን ኣብዚን ክሰሓሓቡና ምስ ጀመሩ ምሳና ኮነ ምሳና፣ ኣነ ከዓ ካላስ ሞራለይ ስታይ ስለ ዝኾነ ዋላ ምዚኦም ዋላ ምዚኦም ድህድዱኒ ነይሮም፣ ብፍላይ እንዳ ዓብደላ። ኣብቲ ቃለ መጠይቕ ዝገበርክዮ ጠቒስክዮ ኣለኺ፣ ካብ ከሰላ ንካርቱም ክትከዱ ከለኹም። እወ ብጀኮ እዚ ከዓ እወ ብዙሕ ነይሩ። ኸላስ ካብቲ ዓዲ ምስ ወፃኹ ካብ ሳዑድያ ሳላ እተን ደቂ ኣሕዋተይ ካይሮ ብፅሕየን ትምህርቶም ጀሚሮም፣ ካብኦም ከዓ ሓንቲ ካብኣቶም ኮፍ ኢልና ተኻትን ሓንቲ ካባኻትኩም ከይዳ ንስዑድያ ክትሰርሕ ኣለዋ ኢለ። ክትቅልበኩም ኣነ ይሰርሕን እዩ። ብዙሕ ትምህርቲ ስታይ ነበራን ስዑድያ እስታ ገይራ ስዑድያ ስራሕ ጀሚራ። እቲኣቶም ኩሎም ኣወዳት ኣዋልድ ካይሮኦም ከይዶም ንሳ ተቐልቦም ክሳብ ስኮላርሺፕ ድሓር ፅዒና ፃዕና ስኮላርሺፕ ወሲኽናሎም። ሎሚ ኣነ ተሐጉሰኒ ኩሎም ኣብዚ ተማሂሮም ደቀን ተማሂሮም ግራድዌት ገረ ሕክምና ዝገበሩ ስድራ ቤት ዓባይ ሳላ እዞም ቆልዑት እዚኣቶም ያኒ ሳላ እዚ ዝገበርኩ ኣነ እዚ እዩ ዝያዳ ዘሐጉሰኒ። ልክዕ። ሕጂ ኣብዚ ግዜ እዚ ፈለማ ቅድሚ ናብ ኣውስትራልያ ምምፃእኩም ንስኽን በዓል ቤትክን ናብ ዶክተር መሓመድ ናብ የመን ኢኹም ከይድኩም ሓቀይ? እወ፣ ድሕሪኡ እቲ ቅድሚ ኣብ 82 ንስዑድያ ከይዱ ስድርኡ ክርኢ። ኣብ ስዑድያ ከዓ እቃማ ነይሩና ጀብሃ፣ ላኪን በዓል ዓብደላ እታ እቃማ ስሒቦማ ሰጉጎምና ካብቲ ዓዲ። ሕጂ እተን ደቂ ሓፍተይ እንተዘይህልዋ ኣብ ካይሮ ኣበይ ምኸድኩ ነይረ? ብሌን ተጋዳሊት ባሕ እየ። ኣብኣቶም ከይደ ድሕሪኡ ዶክተር ሊሳ ምስኦም ኣሎ፣ ምስቶም ናይ ጀብሃ ኣሎ። ሕጂ ብለኒ ኣሎ ሱርያ መፅእ፣ ሱርያ ምስ መፃኹ ደሓን እያ፣ ምንቅስቃስ ኣይነበረኒ፣ በስ ከም ምስ ሰብኣያ ኮፍ ኢለ። ድሕሪኡ ኣብ ጥልያን ከይዱ ጉባኤ ናይ ሬድ ክሮስ ተሳቲፉ የመን ክኸይድ ከሎ ሕጂ በል ርአ ኢለዮ። እዚኣ ታሪክ እያ። ስማዕ ኢለ፣ ኣነ ጀብሃ 82 ገዲፈያ ኢለ። ወሕጂ ምስዚኦም ኣይከውን ምስዚኦም ኣይከውን። የመን ትኸይድ ኣለኻ፣ ካብዛ የመን ሲ ፍልክት ኣይትበል። ንስኻ ዶክተር ኢኻ፣ ስራሕ ትረክብ ኢኻ፣ ካብዞም ጀማዓ እዚ ኻርጀና ኢለ። ካብቲ ፖለቲካ ክትርሕቂ ደሊኺ ማለት እዩ። ክንርኢ ኢና ገለ መለ ኢሉ ከይዱ ንዕድሉ ምስ UN ነብቶም ስደተኛታት ኣብ ኮኻ ዘለዎ ሰሚዕካ ትኸውን ናቱ ኢንተርቪው። እዋ፣ እዋ፣ ኣብቲ በዚ ኣጋጣሚ ተዓዘብቲ ምስ ዶክተር መሓመድ ዑስማን ቁስመላ ክልተ ክፋላት ዝገበርናዮ ሰፊሕ ቃለ መሕትት ኣሎ። ስለዚ ኣብኡ ክትርእይዎ ትኽእሉ ኢኹም። እዛ ስድራ ቤት ሰብኣይን ሰበይትን ክልተ ተጋደልትስ ነዊሕ ቃለ መሕትት እዮም ሂቦምና ዘለዉ። ስለዚ ኣብኡ እውን ክትምልእዎ ትኽእሉ ማለት እዩ፣ እቲ ካልእ ገጽ። እታ ሓካያ ከምዚ ኮይና፣ ኣነ የመን መፅአ፣ የመን ምስ መፃኹ ኣብቲ ዓዲ ዝነበርኩ፣ በታ ወረቐተይ ቀሪበ ሓንቲ ፋክተሪ ናይ ሃይር እሳ ከዓ እዛ ኣቡል ወለድ ብስኩቲ ትገብር እያ ንዓድና ከሊኦሞ ዝነበሩ። ኣብ ሶሻል ወርከር ሰሪሐ ብጣዕሚ ፅቡቅ ስራሕ ረኺበ። እዚ ኣብቲ ፋብሪካስ ከም ሶሻል ወርከር ኮንኪ ማለት ድዩ? እወ፣ ነተን ኣንስቲ ብሓቂ ኣነ የኹርዓኒ፣ ምሳአን ብዙሕ ኣብኡ ከዓ እቲ ቃልሲ ናይ ደቂ ኣንስትዮ ቀፂልክዮ ዶ? ወዳቢት ኢኺ ነርኪ መስለኒ፣ ተዘይተጋግየ። እዚ እኮ ፍጥረት እዩ። ስለዚ እንታይ እዩ ካብቲ ዝገበርክዮ ኣብቲ ፋብሪካ? እንታይ ነይሩ መስለካ? ኣወል ሽዑ ግዜ ድሑር ሕብረተሰብ እዩ ነይሩ። ኣደን ንፉዓት እዮም፣ ምሁራት እዮም። ኣብ ንሕና ሕዴዳ ኢና ነን፣ ኣብ ትዕዝ ኢና ነና። ኣብቲ ሰሜን የመን ማለት እዩ። እወ፣ እተን ደቂ ኣንስትዮ ሰርሓ፣ ሕጂ ሓንቲ ትሓምም፣ ሕጊ ነበረን ዝከላኸለለን፣ ጽብሒቱ ኣይህብዋን እዮም ማህያ። ትወልድ፣ ክትምለስ ተደልየት ኣየፍቅዱላን። ኣነ ብዕድል እቲ ሰብኣይ፣ እቲ ሃይል ስዒድ፣ መይቱ፣ ኣላህ ይርሓማ፣ ብጣዕሚ ለዋህ ጥዑይ ሰብኣይ ነይሩ። ሕጂ መፅእ ኬፍ እቲ ዋና ማለት ድዩ ወይ እቲ ማናጀር? እቲ ዋና፣ እቲ ዋና ናይ ኩላ እቲ ፋብሪካታት። ሕጂ ይመፅእ ኣብታ መክተብ፣ ሓንቲ ናተይ መክተብ ኣላ፣ ኣብኡ ጠጠው መጠው ኣብቲ ሓደ መዓልቲ ኢለ፣ ዓሚ ሃይል ሙምክን ተጉዕድ ኢለዮ። ኮፍ ኢሉ፣ ከምዚ ከምዚ ኣሎ። ኣነ ሶሻል ወርከር ኢልኩም ጌርኩምኒ፣ ከመይ ኢሉ ንከምዚ እተን ደቂ ኣንስትዮ እንተደይመፃ ማህየአን ይቆርፁለን፣ ከምኡ ድማ ድሕር ወሊዳ ዳሕራይ ክትምለስ ተደልያ፣ እዚ ፅቡቅ ኣይኮነን፣ ንሰን ዝያዳ እንዳኣልያ። ወላ ሕጊ ወፂኡ። ማህያ እንተሓሚማ ብፍቓድ፣ እንድሕር ብፍቓድ ተሪፋ፣ ይወሃብ ኣለዋ። እንተወሊዳ ክትምለስ ተደልያ፣ እንድሕር ሽግር ተሎ ማህያ፣ ክሳብ ቻይልድ ኬር ገይሩለን። መማህራን ሱዳን ኣምፂኡለን። ስለዚ እቲ ሌበር ዩኒየን ብጥርኑፍ ተቓሊሱ ተሟጒቱ ዝረኽቦም መሰላት ሲ ንስኺ በቲ ዲፕሎማስያዊ መንገዲ መሰል ናይ ደቂ ኣንስትዮ ሰራሕተኛታት ከተረጋግፂ ክኢልኪ ማለት እዩ። እወ፣ ዋላ እቶም ሰራሕተኛታት ብዙሕ ምኽንያት መሻክል ነይሩ። ላኪን እቲ ዓቢ ሰብኣይ ብጣዕሚ ይርዳእ፣ ድሓር ይኣምነኒ ጀሚሩ ኩሉ ነገር። ድሓር ይብል ዓሚ ሃይል ኣይትንገሮም ኢኻ ከይቀትሉና ዓድኹም። ብዙሕ ኢንተርፌር ገይረ፣ እዚ ሓገዛት ዝህቦ ስቕ ኢሎም ካልኦት ዝወስድዎ እዚታት ፋይላት ኣውፅኦ፣ እዚ ፋይላት ኩሉ እንተረኣኹ ሰብ ደየሎ፣ ሰብ ወደቆም ተኸረጁ እዚኣቶም የለውን ይብሉ። ስቕ ኢሉ ወስዶ ካልእ ነቶም ደድሊ ይህብ። ድሓር ዓማ ሃይላ በለደክ ሓየክትሉ ንብሎ። ካብኦም የነብሩ ንስኺ ትደኽለ መናኺር في حاجات مالهاش لازمة። ኣብ መወዳእታ 4 ዓመት ገይርና፣ ላኪን ፅቡቅ ገንዘብ ገይርና። ንምንታይ ብዶላር እየ ዝኽፈል ዝነበረ፣ ፍርቂ ብዶላር ፍርቂ ብየመን። ወዲ ሰብኣይ ከመን ናይ UN ፅቡቅ እንትዋት ነይሩና። ሕጂ ሓሲብና ናብ ሰብና ዘይንኸይድ። ንዝነውሐ ስደት ናብ ኣውስትራልያ ኣምሪሕኩም ማለት እዩ። እወ። ኣውስትራልያ ኣበየናይ ዓመተ ምህረት ኣቲኹም? 89። 89፣ ኦኬ። ዳርጋ ኣብቲ ድሮ ናፅነት 2 ዓመት ክተርፎ ከሎ ማለት እዩ። እወ፣ 89። ኣውስትራልያ ከመይ ረኺብኩሞ እቲ ኩነታት? ህዝብና ኣብኡ ብዙሓት ፀኒሖም ቅድሚኹም ዝኣተዉ ሓቂ? ኣወል ኣውስትራልያ መጀመርያ ግዜ እቶም ሰባት ይብሉ ኣውስትራልያ ፅቡቅ ኣይኮነን፣ ኣሓ ኢኻ ተውዕል ገለ ይብሉ ደዓያ ነይሩ። ላኪን ኣብ መጀመርያ ግዜ መንእሰይ እዮም መፂኦም ብ84። ንሕና ጋና ኣብ የመን ከሉና 84 ኣወል መጅሙዓ ዝነበሩ መፂኦም ዓዲ ፈትዮማ። ካናዳ ብዙሕ ሰብ ዝኸይድ ነይሩ። ንሕና ካናዳ ኣቕሪብና፣ ኣውስትራልያ ኣቕሪብና። ካናዳ ኢንተርቪው ጌርና ተቐቢሎምና። ግን እቶም ካናዳ ዝመፁ ይሓቶም፣ ኣውስትራልያ ዝመፁ ይሓቶም። ኣውስትራልያ ዝበለፀት ረኺበ እያ። ካናዳ ተቐቢሎምና ከለዉ ኣውስትራልያ ከይደ እንታይ ኮንኪ ጌርኪ? ላላላ ኣነ ካናዳ ኣይከይድን እየ። እቲ ሰብኣይ ከዓ ጥዑይ ነይሩ። ድሓር እውን ኣብዚ ረኺበዮ ምስ ኢሚግሬሽን ፅቡቅ ሓደ ኣኼባ ትርጉመሉ ነይረ። ብጣዕሚ ተሓጒሱ ረኸበኒ። ዳሕራይ ኣውስትራልያ ተቐቢሎምና። ሕጂ መጀመርያ 12 ድየን 10 ስድራ ቤት ቅድሜና መፅየን ኣብዚ ዓዲ። ቅድሚኡ መንእሰይ ጥራይ ዝመፅእ ዝነበረ። ኩሎም ስድራ ቤታት ዘይብሎም ሸባብ እዮም፣ ኣዋልድን ኣወዳትን። ድሓር ስድርኦም ከምፅኡ ፈቲኖም ዳርጋ 14 ስድራ ቤት ልክዕ መፂኦም ቅድሜና ብሓደ ዓመት። መፂና ምስ መፃና እተን ኣንስቲ ኩለን ዝበዝሕ ኣብ ካይሮ ዝፈልጠን ኣብ ሱዳን ዝፈልጠን ምስ መፃኹ ገዛ ገዛ ይዕድሙኒ። እንታይ ትገብራ እንግሊዝ ዘተማሃርክ? እንታይ እንግሊዝ ንመሃር ንሕና ሓንቲ ተረዳእናን ገዲፍና ኣብ ገዛና ዝሂግና ሕጂ እንታይ ክንገብር ኢና? እንታይ ክንገብር ኣብ ገዛ ኮፍ ኢልና? ማሕበር ደቂ ኣንስትዮ ኣቑሞም ነይሮም በዓል በደዊ እዚ ጨንፈር ናይ ማሕበር ደቂ ኣንስትዮ ሓንቲ ፋጥማ ዓብደራሕማን ሽማ ንሳ ነይራ ሓላፊ። ምስ መፃኹ ተሓጒሶም ዳሽሙ ኮይነ ውርሻ ኮይና እታ ማሕበር ደቂ ኣንስትዮ። ሕጂ ኣነ መፂአ ሕግዘኩም እየ ተባሂሉ። ሕጂ ኣኼባ ነይሩ ነቶም ማሕበር ደቂ ኣንስትዮ ሓንቲ ኣውስትራልያዊት ፀዊዖም ነይሮም። ሕጂ ኣነ እንግሊዝ ደሓን እየ ነይረ፣ ላኪን ሓንቲ ፋጥማ ዓብድራሕማን ኣብዚኣ ገሊፃትለን ደነንስ ከምዚ ኮይነን ትትርጉመለይ ጠብዓን ከምዚ ኮይኑ ትብል ኣላ። እምበኣርከስ ኣነ ክተሓባበረን ዘን ኣንስቲ ዓበይቲ ክላስ በይነን ክንገብረለን ተባሂሉ። ካላስ ኣፕሊኬሽን ገይራ ሂቦምና ሓገዝ 15,000 ሂቦም። ኣነ እውን እንግሊዝ እመሃር ኣለኹ። ሕጅስ ግዜ ወሲዱ ምስቲ ላንጉጅ እንዳተማሃርና ነይሩና ቁሩብ ኣፋፍኖት ናብቲ ዩኒቨርሲቲ ዝመሃሮ ዝነበርኩ እቲ ኮሚኒኬሽን ይኸብደኒ እምበር ካልእ ደሓን እዩ ነይሩ። ፋጥማ ዓብድራሕማን ጋና ተማሃሪት እያ። ሕጂ ሓንቲ ሂቦምና ፕሮግራም ገይሮም እንታይ ይበሃል English Language and Settlement Program for the Elderly from the Horn of Africa ተባሂሉ። ዝበዝሓ ኤርትራውያትን ሓባ ሓባ ኢትዮጵያውያት ነይረን፣ ሓባ ሓባ ሶማልያ። ሕጂ በጋ ሓንቲ ማለት ልየዝ ዝገብር ኣብ መንጎ እተን ኣንስቲ እንታ መምህርን ተባሂሉ ክልተ ቦታ ክኸፍቱልና። ሓላስ ኣፕሊኬሽን ኣቕሪበ ኣነ ወካልኦት ከማን ኣቕሪበን ክልተ ኤርትራውያት ንሕና ሓንቲ ሶማል ሓንቲ ዕድል እዩ ንዓይ ወሲዶምኒ 4 ሰዓት። 2 ሰዓት ኣብ ቦታ ትሬን ገይረ ዝኸይድ፣ 2 ሰዓት ኣብቲ ጥቓ ኤርያና። እዚ ፕሮግራም እዚ ጀሚሩ። መዓስ እዩ ጀሚሩ መስለካ? ኣብ ተስዓታት እዩ እዚ። ይቕፅል ዘሎ ክሳዕ ሕጂ ወይስ? ዋ፣ ገና ኣብኡ እንደ እንታይ ሽሙ ዘይኣተኹ ምእንታን ኢለ፣ ኣነ ሕጂ 77 ኮይነ ኣለኹ፣ ላኪን መፍሩድ 76 እንታይ ሽሙ ፔሸንት ክኸውን ኣሎኒ። ግን ገና መንእሰይ ኢኺ ዘለኺ። ግን ንሰን ሕማቕ እንታይ ሽሙ ኣነ እንተዘየለኹ ብጣዕሚ ሽግር እዩ። ምትእማን ስኢነ ምስቲ ካልእ። ኣነ ከዓ ገድፈን ኣይደለኹን። ላኪን ሽወያ ሕጂ እንታይ ከብደኒ እዚ ናይ ሓድሽ መፅዩ እዚ ኢንተርኔታት ገለመለ እዚ ናይ ኮምፒውተር። እዚ ቴክኖሎጂ ናይ እወ፣ ምስቲ ድኽመት ናይ ዓይኒ ወቲ ቴክኖሎጂ እንዳኸበደኒ እንዳኸደ እምበር፣ ካልእ እቲ ናይ ፕራክቲካል ምስተን ኣንስቲ ኦርጋናይዝ ምግባር፣ ምስ ኣንስታ ምዝራብ ቀሊል እዩ። እዚ እቲ ቃልሲ ናይ ደቂ ኣንስትዮስ ብካልእ መልክዕ ኣብ ኣውስትራልያ እውን ኣየቋረፀን ማለት እዩ፣ ቀፂልክዮ። ንቐፅል ኣለና። ሕጂ ካልእ እንታይ ጌርና መስለካ? ኣብ ኤርትራ ከሎና እዚ ናይ ምኽንሻብ ጀብሃ ጀሚራቶ፣ እዚ ናይ ምኽንሻብ ሕጊ ምውፃእ። እወ፣ ጠጠው ምባል ነቲ ናይ ምኽንሻብ ደቂ ኣንስትዮ። ብጣዕሚ ሸጊሩና ነይሩ ኣብቲ ሜዳ ከሎ። ሕጂ ጠጠው ምብል ወሰብ ምክልኻል፣ ተን ደቂ ኣንስትዮ ብጣዕሚ ኣናብስ እየን፣ ፅቡቕ ተፃዊተን። ላኪን በርዱ እቲ ህዝቢ ጠጠው ኣይበለን። ትፈልጦ ኢና ህዝብና ርእሱ ላኪን ኣብዚ ምስ መፃና መንእሰይ መፅየን ሆስፒታል ኣትየን ዓዲ ሂና ምኽንሻብ ሽግር ኮይኑ። እንታይ እዩ ኢሎም እቶም ሓካይም ኣብዚ ዓዲ? ብጣዕሚ ኣሸጋሪ ኮይኑ። ኣብ መፅሄት፣ ኣብ ኒውስፔፐር ኣውፂኦም፣ እዛ ሽግር እዚኣ ኣላትና፣ ንሕና ባጀት ክንህብ ኢና፣ ነዚ ጉዳይ እዚ ክተሓባበረና ዝኽእል ነበረ ኣባል ማሕበርና ኣብ ወፅናይ ጉዳይ ኣብቲ ታሽሙ ሪኣቶ ኣብታ ኒውስፔፐር ኣንቢባቶ። እንታይ መስለካ ንሕና ኣፕላይ ክንገብር ተባሂሉ። ኣነ ኢለ ንኩላትና ኢና ንወ ንገብር ኢና። ኣፕላይ ገይርና እቲ ፋንድ ንሕና ወሲድናዮ። ወሲድና ነዚ FGM ዝበሃል ጠጠው ንምባል ማለት። እዚ ንሕና ኢና ኣብዚ ዓዲ እንታይ ሽሙ ውሳነ ናይ መንግስቲ ብምሉእ መንግስቲ ገይርና። ሕጂ እዚ FGM እዚ እንታይ ይበሃል? ካላስ ኣኼባታት ምስተን ናይ ውመንስ ሆስፒታል፣ እዞም ናይ ሳይኮ፣ እዚ ሶሻል ወርክር ምስአን ኣኼባታት ከመይ ጌርና ንፈትሖ? ኣነ እንታይ ኣምፅአ? እዘን ኣንስቲ ኤክስፒሪየንስ ኣለወን። መፅአን ሙምክን ንሕና ንትርጉመለን ንሰን እንታይ ከም ትገብረሉ። ክሳብ ሓካይም ተርጉምና ንዓቶም እንታይ ከም ዝገብሩ። ኣብ ስታገር እንታይ እሞ ክገብረካ፣ እዘን ኣንስቲ እዚኣተን ድሕሪኡ ሪሰርች ገይሮም። ንሕና ቀንዲ ነገር ኣብታ ሪሰርች ዝነበርና ብኡ ኣዎርድ ሂቦምና። ሽልማት ረኺብኪ ማለት እዩ። እወ፣ ናይ ኣነ ሕደ በተን ግሩፕ ረኺበ፣ ኣነ ሽዱሽተ ሽልማት ኣለውኒ ብዛ ዓዲ። በተን ግሩፕ ኣርባዕተ ኩሉ። ደሓር እንታይ ይገብር ኣለዉ? ካላስ ኣገዳሲ ተመክሮ እዩ። እወ፣ ምንቕቓሕ ጀሚርና። ምንቕቓሕ ሰብኡት ብሰብኡት ጀሚርና። እዚ መሻይኽ ኣምፂና እዚ ጌጋ ምዃኑ ስራሕ፣ ኣነ ስራሕ ነቲ ኣተሓሳስባ ባህሊ ንምቕያር ማለት እዩ። እወ፣ ኣውስትራልይን በስ ከም ድላዮም ዝመፅእ ይኸፍሉሉ። እዚኣቶም ምንቕቓሕ ጀሚሮ ደቂ ኣንስትዮ ንፍዓት ኣብዚ ዩኒቨርሲቲ ዘወድኣ ናብኡ ይኣትዋ ኣለዋ። እዚ ጉዳይ እዚ ናይ ኣውስትራልያ ብምሉእ ኮይኑ ኣፍሪካውያን ካልኦት ግብፂ ኣትየን፣ ኢትዮጵያ ኣትየን፣ ሶማል ኣትየን፣ ካላስ እዚ ኢንተርናሽናል ኮይኑ። ድሕሪኡ ካብ ኩሉ ኮሚኒቲ ኣባላት ነዚ ምንቕቓሕ ኣብ ሆስፒታላት ግን ንሕና ሽዱሽተ ነርና፣ ክሳብ ሕጂ ሰርሓ ኣለዋ። እተን ኣባላትና። ውፅኢቱ ሕጂ ናይዚ ነኪዩ ዶ ቀኒሱ ዶ እቲ FGM? ጠፊኡ እምበር ኣብዚ ምኽንሻብ ወላ ሒዛቶ ከይዳ ዓመት ማእሰርቲ ወቀራመ ናይ ገንዘብ ኣሎ። እንድሕር ፈሊጦም ሓንቲ ውሳነ ወፂኡ ናይ ኣውስትራልያ ብምልኡ ምስ ኢንተርናሽናል ኩሉ እንታይ ሽሙ ተሓባቢሮም ሕጂ ባዕሎም ወሲዶም እቶም ደቂ ዓዲ ንሕና ስለዚ እቲ ስደተኛ ዝመፀ ካብ ኣፍሪካ፣ ካብ ኤርትራ፣ ሶማልያ፣ ኢትዮጵያ፣ ሱዳን፣ ግብፂ ይኽተልዎ ዘለዉ፣ ነዚ ይኽተልዎ ዘለዋ እተን ደቂ ኣንስትዮ? እወ፣ እዚ ሕጊ እዩ። ትእሰር፣ ጠዋሊ ትእሰር። ሕጊ ወፂኡ ብዛ ዓዲ። እዚ ካብቲ ሓደ ኣነ ዘሐጉሰኒ ዓወት እዩ። ዓብዪ ዓወት ናይ ደሓር እኮ ኣነ ብዙሕ ኢንቮልቭ ይገበርኩን ስራሕ ስለ ዝነበረኒ። እተን ኣባል ኣሕዋትና ኤርትራውያን ክሳብ ሕጂ ኣብቲ ስራሕ ዘለዋ ገሊአን ትምህርቲ ሶሻል ወርክ ክሳብ ሕጂ ብካሊእ ነገር እንዳማዕበለ እንዳማዕበለ ከይዱ ይስራሕ ኣሎ። እቲ ምኽንሻብ የሎን ተወዲኡ። ሕጂ እቲ ቀደም ገይርዎ ዝመፀ ሕጂ ነዚ ምስቲ ኣብ ኤርትራ ሃማደኤ እቲ ናይ ደቂ ኣንስትዮ ማሕበር ዘምፆ ከተነፃፅርዮ ከለኺ ከመይ ትግምግምዮ? ሃማደኤ ኣብ ኤርትራስ ተዓዊቱ ዶ ኢልኪ ትግምግሚ? ተዓዊቱ ወይ ኣብ ምውጋድ ናይ ንስኺ ከም ተቓላሲት ናይ ኣወል ሃማደኤ ኣነ ልኡል ኮላ ቁርብ ገለገለ ሪኤ፣ ላኪን ሕጂ እንሻኣላ እንተኸይደ ፕላን ኣሎኒ ኣብ ገለገለ ጨንፈራት ክራኸብ ምስኣተን። ያኒ ምክንያት ምስ ልኡል እቲ ግዜ ሓፂር እዩ ነይሩ። ሓደ እቲ ናይ ሓደ ግዜ ናይ ማሕበር ደቂ ኣንስትዮ ናይ 29 ዓዲመናኒ ኣይጣዕመኒን ኣይከድኩን። ላኪን ናይ በዓል ናፅነት ምስ ከድኩ ረኺበየን፣ ብዙሓት ረኺበ ካብ ወፃኢ ዝመፃ። ግን ዕድል ኣይተረኽበ ምስተን ህዝቢ ክንራኸብ ኣብ ኣኼባታት ክንገብር። ኣነ እውን ግዜ ማለት ንዓድና ኸይድ፣ ዑደት ኸይድ፣ ክርኢ ኸይድ፣ ንርእሰይ ነቲ ዓዲ ክርእዮ ትኸይድ እያ ነቲ ውሱን ኣብቲ ዕርፍተይ። እቲ ይከታተል እየ ኩሉ እቲ ናይ ደቂ ኣንስትዮ ዝገብርኦ ወላ ኣብዚ ከማን ማሕበር ደቂ ኣንስትዮ ደቆምናዮ ኣብ ያኒ ንከታተል ኢና። ግን ሕጂ ፕላን ኣሎኒ እንሻላ እዚ ኮሮና እንተኸይዱ ንዓመታ ንኸይድ ንኸውን። እንሻላ እንሻላ። ሕጂ ንድሕሪት ቁሩብ ክመልሰኪ እምበር ትዕላልና ፍኑው ክፉት እንዲዩ፣ ሓንሳብ ንቕድሚት ንኸይድ ሓንሳብ ንድሕሪት ንምለስ። ሕጂ 89 ኣውስትራልያ ኣቲኹም፣ ጉንበት 24 1991 ናፅነት ኤርትራ ምስ መፀ ከመይ እቲ ሽዑ ዝሓደረኩም ጦብላሕታ ንዓኽን ንበዓል ቤትክን? ቁሩብ ካብቲ ፖለቲካ ርሕቕ ኢልኩም ነርኩም፣ ግን እንታይ ዓይነት ስምዒት ኮን ሓዲርኩም? እቲ ኣወል መራ እቲ ኢንፎርሜሽን ኣይነበረናን፣ በስ ከም ወረ ኢና ሰሚዕናዮ። ምክንያት ኣውስትራልያ ክሳብ ሕጂ ሓቂ ክነግረካ ሕምቀት ናትና እዩ። ኣውስትራልያ ኣብ ጉዳይ ናይ ኤርትራ ብዙሕ ኢንቮልቭ ኣይገበረትን። ዓሻን ክትዛረበሉ ከመ ብልዓክሲ ሕጂ ተምፅኦ ዘለካ ሕማቑ እዩ። ግን እታ ንዓድና ምኻድ 97 እዚኣ ብዙሕ ተጠቒማትና እታ መንግስቲ እውን እቲ ውሳነ እስኪ ቁሩብ ብዛዕባ ኣዕልልና፣ ከመይ ወሲንኩም ማለት ሲ ድሕሪ ክንደይ ዓመታት? በቲ ሓደ እቲ ሃንቀውታ ኣሎ ናፅነት ምምፅኡ፣ ከም ተቓለስቲ ከም ተጋደልቲ ተሓጒስኩም ክልቴኹም። ከመይ ነይሩ ግን ሃዋህው እስኪ ግልፅ ኣቢልኪ ኣዕልልና። ኣሳሰን ኮፍ ኢልና ንካትዕ ነርና ሕብለ ኣለኹ። ንሕና ዓድና ዘይንኸይድ፣ ንሕና ካብ ቀደም ምእንቲ ናፅነት ዓድና ኢና ወፂና፣ መርሕነት ኣይንደልን ገለ። ንምንታይ መርሕነት ዛቱ ሓላፍነት እዩ። ሓቅኻ እኳ ኢሉ ክዳ ኻላስ ንኺድ። ከምታ ዝበልኩኻ ንመን ንድውል? ንማሕሙድ፣ ማሕሙድ ማገሰር። ማሕሙድ ኪዳን። ማሕሙድ ኪዳን መንግስቲ ነጊርዎም፣ ንበዓል ሳልሕ ያ ነጊርዎም። ገዲም ተጋዳላይ ሽዑ ኣብ ግብፂ ድዩ ነይሩ ሓቀይ? ቆንስል። ኣብ ግብፂ ቆንስል ነይሩ። ካላስ ኢሉና ንስኹም ኪዱ ክቕበሉኹም እዮም። ኣብዚ በጋ ስራሕና ኢሎም እንዳመፁ ኣይትኺዱ ክትእሰሩ ኢኹም። እዚ ሕማቕ እንታይ ሽሙ ምህላዎም ትእሰሩ ኢኹም። ኔጋቲቭ ኣሉታዊ ዝኾነ ፍርሒ። ንምንታይ? ምጥርጣራት። ንሕና እወ ጀብሃ ነርና፣ ላኪን ጀብሃ እንተነርና እንታይ እተዎም ጀብሃ ኩሉ ሓደ እዮም። ጀብሃ መዓት ጸሊኦም እንከይድና እሞ ሕጂ ምስ ከድና እዩ ዝብሉ። ከመይ ኮይና ንሕና ዛትና ክንገልጸሎም ኣይደለና። ሕጂ እቲ ተበገስ ኮይኑ ንስኽን በዓል ቤትኪ ዶክተር መሓመድን ተታሒዝኩም ኣስመራ ክትኣትዉ ከለኹም ከመይ ነይሩ እቲ ስምዒት? እዚ ምንታይ እሞ ክብለካ፣ እዛ ናይ ኣስመራ እንድሕር እታ ዓዲ ልክዕ ከመይ ገይረ ክገልፀልካ እቲ ታሕጓስ ዝነበረ፣ ከመይ ገይረ ኣነስ ድሕሪ 40 ዓመት እዩ። ዳርጋ 40 ዓመት እዩ፣ 62 ምስ ወፃእኪ እዩ፣ ምሽ ሓቂ? እወ፣ ሜዳ እኳ ንሪኦ ነና። ድሕሪ 40 ዓመት ዓድኻ ትመፅእ ከለኻ እንታይ ይስምዓካ? ምስቲ ንሕና ተሓጒስና ዝመፀና፣ እታ መንግስትና ዘሐጎሰትና፣ እዚ ዓብዪ ባፅዕ ንኸይድ፣ በዓል ቶቲል፣ በዓል ዩሱፍ ሳሕል፣ በዓል ኩሉ ኣብ ከረን ትኸይድ፣ ካብዚ ሓልሓል ትኸይድ፣ ካብኡ ተሰነይ ትኸይድ፣ መን እሞ ምምሕዳር ዘይተቐበለና፣ እቲ ናፅነት ሽዑ ተሰሚዑና። ዋይ፣ ምዉቕ ኣቀባብላ። ኣቀባብላ፣ ፕረዚደንት ረኺብና። ንገዳይም ተጋደልቲ ዝግባእ ክብሪ ማለት እዩ። ክሳብ በዓል ሸሪፈ ገደፍና፣ በዓል መንሽዊ ገደፍና፣ ሓንቲ ዋላ ሕጂ ክንከይድ ከሎና፣ ያኒ የኽርዑና፣ ኣብ ዝኸድናዮ ጽቡቕ ይቕበሉ። ምስ ፕረዚደንት ኢሳያስ ክትራኸቡ ዕድል ዶ ረኺብኩም? ኣብቲ ናይ መጀመርያ እግሪ። እወ። ኣብቲ ናይ መጀመርያ እግርኹም። ሓተትናን ኣብ ጨርሒ ነርና። ደሓር ኣምፅዎም ተባሂሉ ካብ ጨርሒ እንዳጎዩ መፂኦም። ፕረዚደንት ዋላ ክዳንና ይቀየር፣ ፕረዚደንት ክረኽበኩም ተባሂሉ ከድና ረኺብናዮ። ብጣዕሚ ኣቀባብላ እዚ ሰብ፣ እዚ ካልእ ሰብ ሙዚቃ ትገብርሉ እዮም ይብሉና። ኣነ ሙዚቃ ገብረሉ ክእል ኣቀባብላ፣ የናይ ኣቀባብላ። ደሓር ዝደለኹም ዓድኹም ኮፍ ክትብሉ እንተደለኹም ደለኹም ኣይ ሓጋ ንሕና ጋዝ። ደሓር ድሕሪኡ ከማን ሓደ ግዜ ናቕፋ ምስኡ ከድና፣ ረመዳን ሓምድ ኑር ደሓር ኣብኡ ረኺብና። ገለ ካብቲ ስእልታት ናይቲ ነበረ ንተዓዘብቲ ክርእይዎ እና ኢንሰርት እናገበርና። ካብኡ ካልእ ከማን በዓላት ክንደይ ንፅዋዕ ኢና ንኸይድ። እዘን ኣንስትዮ ናይ ዓዲ ጥልያን በዓል ነይሩ፣ ናብኡ ከማን ተፀዊዕና። በዓል ናፅነትና 25 ተፀዊዕና። ዋላ ዝጎደለና የብልናን። ሓንቲ ሕልሚ ዝነበረ ናፅነት ናይ ሃገርና፣ ምዕባለ ናይ ሃገርና፣ እዚ ኩሉ እሱ እዩ ዘገድሰና እምበር፣ ንሕና ካላስ ሕጂ መፂና መርሕነት ኣምባሳደር ከማን ሂቦምኒ ነይሮም፣ ኣነ ኣብየዮ በስ። ስለምንታይ? ቀኒየልና ኣነ ብኣኺለ ቃለስ እኽእል እየ ንሃገረይ ጉባኤ ኣብ ዘለኽዎስ ምስ ሃገረይ ኣለኹ ኢልኪ ማለት እዩ። እወ፣ እዚ ይኣኽለኒ ኢለ ደብዳበ ገይርና ምስገናና ግን ኣይተሓጎሱን። የገርም እዩ። ነዊሕ ናይ ህይወትኪ ታሪኽ ከምዚ ኢልኪ ዝሰፍሐ ኣካፊልክና። ናይ ብሓቂ ኣዝዩ መሳጢ፣ ኣዝዩ መሃሪ፣ ደጋጊምካ ክትሰምዖ። ኣነ ሕጅስ ኣንቢበዮ ነይረ እቲ ቃለ መሕትት፣ እቲ ብትግረ ዝገበርክዮ ምስ ብጻይ በደዊ ወፋጥማ ፈልከት፣ ከምኡ ድማ እቲ ናይ ዓረብ ምስ ኡስታዝ ሓምዳን። ግን እዚ ዕላል እንደገና ክሰምዖስ ናይ ብሓቂ ንዓይ ባህታ ፈጢሩለይ። ምስ ሓንቲ ዓባይ ሓፍተይ። ኣነ ሓንቲ ሕቶ፣ ሕጂ ኣብ ምዝዛም ገጽና እንዲና ንኸይድ ዘለና። እዚ ኩሉ ዘርዚርኪ ክትነግርና ዝጸናሕክሲ፣ ከም ለበዋ ኸዓ ኣብቲ ናይ መጽሓፍቲ ስለ ዝግደስ፣ እዚ ታሪኽ እዚ ክስነድ ክትጽሕፍዮ ኣለኪ። ሓንቲ መጽሓፍ ናትኪ እስኺ፣ ከምኡ እውን በዓል ቤትኪ ዶክተር መሓመድ እውን እዚኣ ኣላበወኩም እሞ፣ ብዛዕባ እዚ ኸ ገለ ሓሳብ ኣለኩም ዶ? ገለ ትገብሩ ዶ ኣለኹም? ኣነ እኳ ሓሰብኮን፣ ግን እዘን ደቀይ እዛ ለንደን ዘላ ንሳ ኣትዒባትኒ። እዚ ታሪኽኪ፣ እዚ ስታይኪ ኢላ። ሕጂ ኣነ ኢለያ፣ ጽሕፈ ኢለኒ ኣወል መራ ዓይነይ ይሕመኒ ደክም ኣለኹ፣ ቀደም ኣይሓሰብኩዎን። ወኖት ጽሕፈ ዝነበርኩ ጠፊኡ ኣብ ሱዳን ብዙሕ ዶኩመንት ኣብኡ ገዲፈ እቲ ሰብ ደርብዮሞ መስለኒ። ኢላትኒ ኸላስ እስኺ ማ ዓለይኪ እዚ ኩሉ እዚ ሪኮርድ ጌርኪ ስደድለይ። ደሓር ዝጎደለ እንተሎ ብዙሓት ከማን ይብሉ፣ ብዙሓት ወላሂ ክንደይ ሰብ እዩ ዝግደስ። ስደድለይ ወኣነ ስታይ ከብሎ ክእል እየ። ሕጂ ኣነ ሪኮርድ ገይረላ ኩሉ ግዜ ትሓተኒ፣ እዚ ከመይ ግን ገሊኡ እንዳረሳዕኩ ኣስማት ገለ መለ ዘክርለይ ትብለኒ። ክንደይ ኢለ ክዝክር እዩ ሕጂ ኣብዚ ዕድመ እዚ? እዚ እኳ ኣነ ነፍሰይ መስግና እየ፣ እዚ ኩሉ ክዝክር። ኖ፣ ጽቡቕ እዩ ዘሎ እቲ ዝኽርኺ ብጸይቲ ኣሙና፣ ናይ ብሓቂ ሻርፕ ሜሞሪ ድዮም ዝብልዎ? እወ። ሕጂ ንጹር ዝኽሪ፣ ስእላዊ ዝኽርስ ኣለኪ። ሕጂ ሓምዳን ከማን ድሕር ክትሓባበረና ክጽሑፍ ደልዩ። ግን ናይ ግድነት ጸሓፍ ዘለዎስ መስለና ኣገዳሲ ምህሮ ታሪኽ ስለ ዝኾነ። ግን ብዓረብ ጥራይ ኣይኮነን፣ ብትግርኛ እንተ ብዓረብ፣ ብትግርኛ፣ ብትግረ፣ ብብሊን ከምኡ እናበለ ሲ ሓደ ኣገዳሲ ተመክሮ እዩ እሞ እዚያስ ከም ለበዋ ብዙሓት ኣብቲ ናይ ትግረ ናይ ዓረብ ዝገበርኩሞ ቃለ መሕትታት ምሳና እውን ከምኡ ዝብል ኮመንት ፊድባክ ሂቡና ስለ ዘለዉ፣ እዚኣ ኣዝያ ኣገዳሲት ዕማም እያ። እቲ ቃልሲ ይቕጽል እንድዩ። በዓል ሓምዳን ክኢላታት ንስኻትኩም ከኣ ገና ኣለኹም፣ እቲ ቃልሲ ትቕጽልዎ ኣለኹም። ብዝተፈላለየ መልክዕ ሲ ምስ ሃገርኩም፣ ምስቲ ሕጂ እቲ ሓደ ተሪፉ ዘሎ ነዚ ሕጂ ዘሎ መንእሰይ ወለዶ ይኹን ነቲ ዝመጽእ ኣገዳሲ ምህሮ ናይ ታሪኽ። ታሪኽ ሲ ትምህርቲ እዩ። እንድሕር እቲ ትምህርቲ ዘይተመሓላሊፉ ከዓ ብላሽ እዩ ክጠፍእ እሞ እዚኣ እታ ኣለበዋ ናተይ። ስለዚ ዝኾነ ክንሕግዞ እንተሎ እውን ኣብ ምእራም ድዩ ኣብ ካልእ ምሳኺ ኣለና፣ ኣብ ጎንኺ ኣለና። ንዶክተር መሓመድ እውን ትምልከት እያ እታ ለበዋ። ስለዚ ክልቲኹም ንዓኹም ገዲፍናዮ ኣሎና። እታ ጓል ሓፍተይ መምክን ኮንታክት ዝገብራ ከኑ እዚ ክእል ናይ ትግርኛ ማራ ኣብ ርእስኹም እዩ። ኣነ ርኢኻ ኣብ ጓል ኣስመራ፣ ኣስመራ ዓብየ محسوبة على ከበሳ። ሕጂ ኣነ ምስኣቶም ሲ እሶም ክፈልጡና ኣብቲ ዓድና ኦልሬዲ እሶም ክፈልጡ ምስ ኣነ እውን ክፈልጦ ክላለዮም ብጣዕሚ ይፈቱ እየ። ልክዕ። መን ምዃንካ ዘይፈልጠካ ዛቱ እሳ የብለካ። እወ፣ ሕጂ ሓደ ኣጋጣሚ እንድዩ፣ ሓደ ኣብዚ ሆርን ኦፍ ኣፍሪካ ቲቪ ከም መደብ ንገብሮ ንጽዕር ዘለና ዕላል ምስ ገዳይም ተጋደልቲ፣ እቲ ታሪኽ ናይ ሰውራና ሰፊሕ እዩ። ሓደ ጨንፈር ጥራሕ ዘይኮነስ ብዙሕ ጨናፍራት ኣለዎ። ከምቲ ቀዲመ ዝበልኩ ከዓ ታሪኽ ታሪኽና እዩ። በዚ ይኹን በቲ ይኹን ብምሉእስ ናይ ህዝቢ ኤርትራ ታሪኽ እዩ። እዚ ኣነ እሱ እቲ ሓደ ተሓሳስበኒ ማለት ሲ ዕድመ እናደፋእካ ክትከይድ ከለኻስ እንታይ ሓዲግና ኢና ክንከይድ ዝብል ኣገዳሲ። ክንዲ ወዲ ኖ፣ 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 ንሕና እውን ኣብ ኣሰርኩም ኣለና። ማለት ኣለና እንዳበልካ እንድዩ እቲ ግዜ ከዓ ሓልፍ። ናይ ስደት ግዜ ከይተፈለጠካ እዩ ዝሓልፍ መስለኒ እንድዒ። ራእዮ እንዶ ሕጂ እዚ ሰላም ካብ ዝመጽእ ሲ 3 ዓመት ኮይኑ ኣሎ ኣይኮነን፣ ግን እዘን 3 ዓመት ከመይ እየን ሓሊፈን? እቲ ፍጻሜታት ኣዝዩ ይቕልጥፍ መስለኒ እንድዒ። ብወገንኪ ከመይ ትረኽብዮ እዚ ዝነዊሕ ጉዕዞ? ሕጂ ሲ ናይ 40 ክንደይ ዓመታት፣ ዳርጋ 60 ገለን ዓመት ኢና ተሪኽና ዘለና ኣይኮነን። እዚ ንድሕሪት ተመሊስኪ ክትርእዮ ከለኻስ ከም መጠቓለሊ ሕጂ ስፍሕ ዝበለ መደምደምታ ግበርልና። እንታይ ይስምዓኪ? ኣብና መለኪ ነታ ጓለስ ንእሽተይ ጓል ኣብ ሓልሓል ትምህርቲ ዝጀመረት፣ ድሕሪኡ ጃልያ፣ ሕርጊጎ፣ እዛ ሕጂ ዘላ ኣብና ነታ ናይ ቀደም ተትረኸባስ ከመይ መዕለልኪ ኮይኑ ይስምዓኪ? ወይ እቲ ጉዕዞ ናይ ህይወትክስ ከመይ ትርእዮ? ከመይ ትግምግምዮ? እንታይ ይስምዓኪ? እቲ ጉዕዞ እሱ ቃልሲ እዩ። ቃልሲ ከዓ ሓንሳእ ትወድቕ፣ ሓንሳእ ትትስእ። ያኒ ኣነ ግን ኣይወደቕኩን። ስጥ ኢለ እያ ሒዘዮ ዘለኹ። ዋላ ብዙሕ ሽግራት ኣሕሊፈ፣ ዋላ ብንእሽተይ ከለኹ፣ ዋላ ከማን ኣብ ሜዳ ብሕማም ይኹን ገለ ይኹን፣ ስድራ ካብ ኩሉ ሓደ ካብ ስድርኡ ኩላ ህይወቱ 12 ዓመት ከለኹ ዝገደፍክዎ ስድራይ ብጀካ ምርኣዮም እዚ ኩሉ ግን ማዕዶ ኣብዚ ኩሉ ምስዚ ኩሉ ኣብዚ ምብጻሕና እቲ ዕላማ ዝወጻናሉ እቲ ህዝብና ኣብዚ ኩነታት እዚ ምብጻሑ ኣብዚ ትምህርቲ ይኹን ሕክምና ይኹን፣ ወላ ከምዚ ዓዲ ሰኪሪቲ ንኣብነት ሕጂ ብቲ ገዛና ሰብ መጺኡ እንተዘይረኸብና በቲ ድሕሪት ገዲፉና ኸይድ። እዚ ጸጥታ ናብ ዓድና ዘሎ ክብረት ከይድካ ለይቲ ትኸይድ። እዚ ናይ ዓድና ኣነ ብጣዕሚ ሕጉስ እየ። እንቋዕ ከዓ ዘይተሰዋእኩ እዚ ከይረኣኹ። ኣብ ክንዲ ኩሎም እቶም ብጾት ስውኣት ኮንኪ ምስክር፣ ህያው ምስክር ናይ ታሪኽ ክትኮንኪ ምብቃዕኪ ንሕና እውን ሕጉሳት ኢና። ስለቲ ዝሃብክና ክፉትን ሰፊሕን መሃርን ዕላል ብስም ኩሎም ተኸታተልቲ ብልቢ ኣመስግነኪ። ኣብ ኩሉ ናብራኹም ጥዕናኹም ድማ ዓወትን ኣሳልጦን ኩሉ ሰሰናዩ ንምነየልኪ። ኣሜን። ኣብ ቀጻሊ ብካልእ ዕላል ክሳዕ ንራኸብ ዝኸበርኩም ተኸታተልቲ ምስ ገዲም ተጋዳሊት ኣምና መለኪን ዝገበርናዮ ዕላል ሰፊሕ ቃለ መሕትት ኣብዚ ዛዚምና ኣለና። ክሳብ ኣብ ቀጻሊ ንራኸብ ኤልያስ ኣማረ እየ። ሰላም። የቐንየለይ እዚ ዕድል እዚ ዝሃብኩምኒ። ኣነ እውን ሕጉስቲ እየ ምሳ ብጻይ ኤልያስ ኣማረ ምርካበይ። ኩሉ ግዜ ናትካ ፕሮግራም ይከታተሎ እየ። የቐንየለይ። የቐንየለይ እምበር ኣነ ክብረት ይሃበለይ። ሰላም። ሰላም።